ሱራ ሓሉለይ ክብራ። ቀይሕ ሃስስ ሕብራ ሓሉለይ ክብራ ማይ ኣሲለይ ሱራ። ብደም ጀጋኑ ዝተተኽለት ዓምቢባ ጎላ ሓዕበለት። ብደም ጀጋኑ ዝተተኽለት ዓምቢባ ጎላ ሓዕበለት። መርዓት ኣፍሪቃ ተኸብረት ኤሪትራ ናስጋማ ሰረት። ብደም ጀጋኑ ዝተተኽለት ዓምቢባ ጎላ ሓዕበለት። ብደም ጀጋኑ ዝተተኽለት ዓምቢባ ጎላ ሓዕበለት። መርዓት ኣፍሪቃ ተኸብረት ኤሪትራ ናስጋማ ሰረት። ናይ ሎማዓንቲ ኣርእስትና ታሪክ ጀጋኑና ይደገም እንደገና ኣብ ዝብል ኣርእስቲ ኢና ሒዝና ወፂና ዘለና። ቅድሚ ናብቲ ትሕዝቶና ምእታውና ግን ምናልባሽ ዘይትፈልጡና ሰባት ከይትህልዉ፣ ኣጋይሽ እኳ ኣይኮንናን ነዚ ሩም፣ ግን ምናልባሽ ዘይትፈልጡና ሰባት ከይትህልዉ ብምፍላጥ ክንጅምር እሞ ካብኡ ናብ ኣርእስትና ክንከይድ ኢና። ኤዶ ሓፍተይ ዶ ክጅምርልና ምፍላጥ? ኤዶ ርእሲ ክፋልጥ እሞ ካብኡ ሞባእ ነብስኩም ኣፋልጡ። ኤዶ ሓፍተይ፣ thank you። ትስማዕ ኣለኹ? እወ፣ ትስማዕ ኣለኹ። Thank you። ስለዚ እንደገና ደጊምኪ ኣብዚ መድረኽ ብዛዕባ ህዝብናን ሃገርናን ክዛረብ ስለ ዝዓደምክኒ የመስግነኪ ኣለኹ። ብመጀመርታ ንዓኺ፣ ምስ ሓው ሞባእ ከዓ ኣብዚ ናይ ቃልሲ ተባዕ ስካም ኮይነ ኣብዚ ክቐርብ ሓጎስ ይስምዓኒ። እሞ ሽመይ ኤደን ጸጋይ ይበሃል። ኣነ ኣብ ሕቡራት ኣሜሪካ ኣብ ግዝኣት ቴክሳስ ኣብ ከተማ ዳላስ ይቕመጥ። በዓልቲ ሓዳር፣ ኣደ ክልተ ቆልዑ ከዓ እየ። እዚ ይመስል ድሕረ ባይታይ። ኦኬ፣ thank you። ሞባእ። ሕራይ ኤዶ ሓፍተይ፣ ክልተ ኤደን። In fact ዕድለኛ እየ፣ ኣብ መንጎ ክልተ ኤደን፣ ኣብ መንጎ ክልተ ኣሕዋተይ ሎም መዓልቲ ሰንበት ከምዚ ኢለ ምውፀይሲ ሕጉስ እየ። ብጣዕሚ ከዓ ዕድለኛ እየ ማለት እዩ። ከምዚ ውሱን ሰብ እዩ ዝረኽቦ ማለት እዩ። ከምቲ ኤዶ ክትብሎ ዝፀናሕቲ ብዛዕባ ሃገርና፣ ብዛዕባ ዘሎ ኩነታት ዘለና ሓሳብ ይኸውን እዩ ዝበልናዮ ንህዝብና ክንካፈል ኣብዚ ምፃና ዝዓደምኩና ከዓ የመስግን። ሽመይ ሞባእ ለባስ ይበሃል። ኣብ ከተማ ኦታዋ ካናዳ እየ ዝቕመጥ። በዓል ሓዳርን ኣቦ ክልተ ቆልዑን እየ ማለት እዩ። ነቶም ዘይትፈልጡኒ ማለት እዩ። ስለዚ እዚኣ ትኣኽለና ንምልላይ ሎም መዓልቲ። Thank you። ኦኬ፣ thank you። ነቶም ንዓይ ዘይትፈልጡኒ ከዓ ምናልባሽ ዘይትፈልጡኒ እንተሊኹም ኤደን መንግስተኣብ እበሃል። ኣብ ሕቡራት መንግስታት ኣሜሪካ እየ ዝነብር፣ ከተማ ግዝኣት ሚኒሶታ። ኣነ እውን በዓልቲ ሓዳር ኣደ ኣርባዕተ ቆልዑት እየ። ሕጂ ሎማዓንቲ ከምዚ ኢልኩም ምምፃእኹም ብጣዕሚ የመስግነኩም፣ ብጣዕሚ ደስ ይብለኒ። ስለዚ ናይ ሎማዓንቲ ክስታይና ኣርእስትና ከምቲ ቀዲመ ዝበልክዎ ታሪክ ጀጋኑና ይደገም እንደገና ኣብ ዝብል ኣርእስቲ ኢና መፂና ዘለና። ኣነ ነዚ ዘተ ክስታይ ክኣልዮ ሕቶታት እንዳሓተትኩ ንሞባእን ንኤደንን ክኣልዮ ክፍትን እየ። ቅድሚ ናብቲ ሕቶታት ምእታወይ ግን ብዛዕባ ሕመረት ናይዛ ላይቭ ምእንትን ክትርድኣኩምሲ እንታይ ኢና ክንብል ደሊና ዘለና ብዛዕባ እታ ኣርእስትና እሞ ንእሽተይ ግልፅ ከብል እየ። ካብኡ ንኤደንን ንሞባእን እንዳበራረኹ ሕቶ እንዳሓተትኩ ክንዛተ ክንፍትን ኢና ማለት እዩ። ዳሕራይ ኣብ መወዳእታ ከዓኒ እንታይ ክንገብር ኢና? ናይ ቴሌፎን ዕድላት ክንህብ ኢና። ቴሌፎን ደዊልኩም ክትሓቱ፣ ሓሳብኩም ክትገልፁ ወይ ነዚ ንዝበልናዮ ነገር ከዓ ክትምልኡልና ትደልዩ ኣሕዋት ከዓ ናይ ቴሌፎን ዕድላት ክንህበኩም ኢና። ካብ ናይ ሰለስቴና ኣብ ናይ ሓደና መሰንጀር ትፈልጥዎ ክትድውሉ ትኽእሉ ኢኹም። ፕራይቨት ናምበርና ትፈልጥዎ እውን ክትድውሉልና ትኽእሉ ኢኹም። ኣብዚ ፔጅ ኣብዚ እውን ክትፅሕፉልና ትኽእሉ ኢኹም። ስለዚ ከምኡ ጌርና እንዳተመላላእና ክንዛተ ኢና። ዘተ እዩ፣ ወላ ሓንቲ ክስታይ ዘለዎ ኣይኮነን። ስለዚ ታሪክ ጀጋኑና ይደገም እንደገና ክንብል እንከለና ንሕና ምሽ ዝኾነ ወለዶስ ኩሉ ወለዶ ነናቱ ብድሆ ኣለዎ። ብፍላይ ኤርትራዊ ወለዶ ካብ ቀደም ካብ ጥንቲ እንድሕር ርኢና ሲ ወለዶታት ነናቶም ብድሆታት ነናቶም ፅቡቕን ነገር ኣሎ። ንሕና ከዓ ከም ወለዶስ ኣብዚ ናህና ወለዶ ኣጋጢምና ዘሎ ብድሆ እቲ ቀንዲ መሰረታዊ ብድሆና እንታይ እዩ? ኣብ ሃገርና ኣሳታፊ፣ ተሓታቲ፣ ግሉፅ ዲሞክራሲያዊ ስርዓት ዘይምህላው እቲ ናህና ብድሆ ኮይኑ ዘሎ ነዚ ዘለናዮ ወለዶ። ጠንቂ ናይ ኩሉ ሽግርና፣ ጠንቂ ስደትና፣ ጠንቂ ብርሰትና፣ ጠንቂ ናይ ቁጠባ ቅልውላው ምህላውና፣ ጠንቂ ኩናት ምስ ጎረባብትና ኩሉ ሲ ንሓቶ ዘሳትፈና ዲሞክራሲያዊ ዝኾነ ስለዘይብልና ኢና ኣብዚ ወዲቕና ዘለና። ስለዚ ከም ሕብረተሰብ ግን ታሪክ ዘለና ሕብረተሰብ ኢና። ብዙሕ ናይ ጅግንነት ታሪክ ዘለና ሕብረተሰብ ኢና። ጅግንነትና ሲ እንዳተነዳነቐ ዝመፀ ካብ ቀደም ካብ ጥንቲ ክንደይ ጅግንነት ዘለና ጀጋኑ ዘለውና ሕብረተሰብ ኢና ከም ሕብረተሰብ። ስለዚ ሲ ክንገብሮ ንኽእል ኢና። ሕጂ ምስቲ ናይቶም ዝሓለፉ ወለዶታት ዝነበረ ብድሆ ኣወዳዲርካስ እዚ ናህና ብድሆስ እዚ ዝቐለለ እዩ። ክንደይ ብድሆ እዮም ሓሊፎም። ስለዚ ገለገለ ትንክፍ ትንክፍ ከነብል ኢና ካብቲ ዝሓለፍዎ እቶም ቅድሜና ዝነበሩ ወለዶታት ካብቲ ዝሓለፍዎ ታሪክና ምሸሎ መሰረትና ታሪክና ሲ ገለ ገለ መዘኻኸሪ ክኸውን፣ ነቶም ትፈልጥዎ መዘኻኸሪ ክኾነኩም፣ ነቶም ደይትፈልጥዎ ንኣሽቱ ኣሕዋትና ዕድል ዘይረኸብኩም ከዓኒ ንፍልጠት ንኣፍልጦ ክኾነኩም ገለ ገለ ካብቲ ታሪክና እኳ ተነጊሩ ዝውዳእ ኣይኮነን፣ ግን ገለ ገለ ነጥብታት ክንዝርዝር ክንፍትን ኢና። ከምኡ ኢልና ዲስካስ እንዳገበርና እንዳብሰልናዮስ ክንከይድ ኢና። ከም ሕብረተሰብ ሲ ዝጋጢመና ዘሎ ሽግር ሲ ምስቶም ቀዳሞት ወለዶታት ኣወዳዲርካስ እቲ ዝቐለለ ሽግር እየ ኣነ ዝብሎ። ጌጋ ክኾን ይኽእል እየ፣ ክእረም ይኽእል እየ። እቲ ዝቐለለ ሽግር እዩ ግን ኣጋጢሙ። ስለዚ ነዚ ክንፈትሕ እኹል ዓቕሚ ኣለና። ኣብዚ ሰዓት እዚ ሲ ህዝብና ተስፋ ቆሪፁ፣ ዋላ እቶም ተቓለስቲ ኣሕዋትና ተስፋ ቆሪፆም ናብቶም ካባና ዝደኸሙ ሕብረተሰብ ኣብ ምፅጋዕ መፂሕና ንሪኦ ኣለና ማለት እዩ። እዚ ግን ገለ ነገር ኢና ከነዕርዮ ዘለና ነገር ጥራሕ ኢና ከነዕሪ ዘለና እምበር ከም ሕብረተሰብ ሲ ክንደይ ታሪክ ዘለና ሕብረተሰብ ኢና፣ ክንደይ ነገር ዝገበርና ኢና። ሕጂ ነቲ ከነዕርዮ ዘለና ነገር የዕሪና ነቲ ዝሓለፈ ታሪክናስ ንድገም፣ ታሪክ ጀጋኑና ይደገም እንደገናስ ኢልና ክንመፅእ ከለናስ እሱ ማለት ናይ ነቲ ዝሓለፈ ታሪክናስ ንድገም፣ ከነዕርዮ ዘለና ከዓ ነዕሪ። እንታይ ኢና ከነዕርዮ ዘለና እንዳብሰልናዮ ዲስካስ እንዳገበርና ክንከይድ ኢና። ኣይ ሆፕ ስጋዕ መወዳእታ ምሳና ክትፀንሑ ደዊልኩም ከዓ ክትምልእሉ ናፅነት ተሰማዕኩም ማለት እዩ። ሕጂ እምበኣር ናብ ሞባእ ብኣኻ ክጅምር እሞ ዋላ ገለገለ ካብቲ ታሪክና ንብሎ ከም ኤርትራውያን ሲ ካብቲ ዝሓለፍናዮ ታሪክና ሲ ገለገለ ሲ እንታይ ትብል? ድሕሪኡ ከዓ ንስኻ ምስ ኣበልካ ከዓ ኤደን ከዓ ብድሕሪኡ ንዕኡ ተቐቢልካ ከዓኒ ገለገለ ካብቲ ኤርትራስ ከም ኤርትራውያን ታሪክና ኢና ኢልና ንምክሓሉ ነገር ሲ ገለገለ ነገር ግለፁ። ሕራይ ኤዶ ሓፍተይ የቐንየለይ። ግን እዛ ሕቶ ሲ ብርትዕቲ እያ። ምናልባት ኣነ ሲ ብዙሕ ታሪክ ኤርትራ ሲ እዚ ታሪክ ኤርትራ ኣትሊስት እቲ ዘሕብነኒ ክዛረብ እኽእል እየ። ከም ኤርትራዊ ሲ እቲ ዘኹርዓኒ ታሪክ ክዛረብ እኽእል እየ። ግን ኩሉ እቲ ናይ ህዝቢ ኤርትራ ዝሓለፈ ታሪክ ንኩሉ ክትንትን ወይ ከዓ ንኩሉ ክፈልጥ ዓቕሚ ድሩት እዩ። ግን ኣትሊስት ዝፈልጦ እየ ቁሩብ ክሳይ ከብል ዝኽእል። ግን ምናልባት በታ ናይ መእተዊ ሙዚቃ ዝገበርካያ ሲ ቁሩብ ንድሕሪት ኣዘኻኺራትኒ ነው። ምናልባት ሕጂ እንታይ እዩ ንሕና ከም ኤርትራውያን ሲ ደቂ እዚ ኩሉ ቃልሲ መስገደል ዝሓለፉ ኣቦታትና ይኹኑ ኣባሓጎታትና ቃልሲ ጥራሕ ዘይኮነ ሲ ቅድሚ 600 700 ዓመት ሕጊ እንዳባ ተኺሎም ብሕጊ ዝመሓደሩ ዝነበሩ ጀጋኑን ለባማትን ኣቦታት ደቆም ዘርኦም ምዃንና ሲ ክንሕበን እዩ ዝግባኣና። ኩላህና ኤርትራውያን ናይ ኩላህና ታሪክ እዩ። ናይቲ ሓደ ናይቲ ሓደ ኣይኮነን፣ ናይ ኩላህና ናይ ኤርትራውያን ታሪክ እዩ። ሕጂ ቅድሚ ምናልባት ካብኡ ትሒዝና እንድሕር ክንዛረብ ተኮይና ምስ ዘለና ግዜ ምስ ዘለና ፍልጦ ግዜ እውን ክህልወና ስለ ዘይክእል ምናልባት እቲ ታሪክ ኤርትራ ሲ ካብቲ ኤርትራ ዘመናዊት ሃገር ካብ ትኾነሉ ወይ ከዓ ኤርትራ ካብዚ ሕጂ እዚ ሕጂ ሒዛቶ ዘላ ቅርፂ ካብ ትሕዝ ካብ 1890 ብመግዛእቲ ጥልያን ካብ ዝእወጃ ትሒዝና ክሳብ ኣብዚ እንድሕር መፂና ክሳብ እዚ ሕጂ ዘለናዮ እዋን ሲ ኣቦታትና ይኹኑ ኣባሓጎታትና ህዝቢ ኤርትራ ብሓፈሻ ሲ ኤርትራ ንምዕቃብ ናፅነት ኤርትራ ንምድላይ ሃገር ንምትካል ሲ ብዙሕ ቃልሲ እዮም ኣሕሊፎም፣ ብዙሕ መስዋእቲ እዮም ከፊሎም። እዚ ሲ ፊክሽን ወይ ከዓ ክሳይ ኣይኮን፣ ፈጠራ ኣይኮን። ብኣካል ዝወዓሉ ብኣካል ዝተሳተፉ እውን ኣለዉ ማለት ብሂወት ኣለዉ ማለት። ሕጂ ካብ ኤርትራ እዛ ሕጂ ዘይ ኤርትራ ትበሃል ዘላ ካብ ትፍጠር ካብ 1890 ብወግዒ እቲ ዘላቶ ቅርፂ፣ ኣብ ውሽጣ ዝነብር ህዝቢ ከም ኤርትራ ክፍለጥ ከሎ ኣብ ዓለም ኣብ ትሕቲ መግዛእቲ ጥልያን ዳ ይኹን እምበሪ ህዝቢ ኤርትራ ከም ኤርትራውነት ተቐቢልዎ እዩ። እቲ ዝነበሮ ሃገራውነት፣ እቲ ዝነበሮ ድሌት ናይ ኤርትራ ካብ ጫፍ ክሳብ ጫፍ ማለት እዩ። ክእወጅ ከሎ እውን ተቃውሞ ኣየስምዕን ማለት እዩ። እዚ እንታይ እዩ ዘርእየካ? ኤርትራ ከም ሓንቲ ሃገር፣ ከም ሓንቲ ኢንቲቲ ኮይና ንክትቅፅል፣ ንክትፍጠር፣ እቲ ንገዛ ርእሱ ምቕባል ሓደ ካብቲ ታሪክና እዩ ማለት እዩ። ካልእ ብድሕሪኡ ምናልባት ኣብዚ ዳሕራይ ክንመፁ ንኽእል ኢና። ብድሕሪ ኤርትራ ከም ሃገር ምቋማ እውን ኣብ መንጎ እዚ ክልተ ካልኣይ ውግእ ዓለም ኤርትራውያን ሲ ሃገር ኮይኖም ንክቕፅሉስ ብዙሕ ቃልሲ ኣሕሊፎም እዮም። ምናልባት ምስቲ ዓለምና ዝነበረቶ ኣብ ክልተ ከቢድ ናይ ዓለም ውግእ ስለ ዝነበረት፣ ምናልባት ከም ህዝቢ ኤርትራ ብቁፅሪ ንእሽተይ ውሑድ፣ እቲ ዝነበረ መግዛእቲ፣ ኣብ ትሕቲ መግዛእቲ ጎሊሑ ክረአ ኣይክኸውን ይኽእል እዩ። ግን እቲ ዝነበረ ቃልሲ ግን ኤርትራ ንክትቅፅል፣ ህዝቢ ኤርትራ ብሓድነት ነቲ ሃገር ከም ሃገር ኮይና ንክትቅፅል፣ ከም ሃገር ኮይና ንክትፍጠር ብዙሕ ፅዒሩ እዩ ማለት እዩ። እቲ ናይ ታሪክ ኤርትራ ኣብ ዓለም ጎሊሑ ዝረአ ግን ካብ መወዳእታ ካልኣይ ውግእ ዓለም ካብ 1945 ድሕሪት ኣትሒዙ ኣቦታትና፣ ወለድና ማለት ሕጂ ምናልባት ኣቦታትና ክብል ከለኹ ሲ ነተን ኣብቲ ቃልሲ ዝተሳተፋ ኣዴታትና ደቂ ኣንስትዮ እውን ክሳይ ንምግባር ኣይኮነን፣ ግን ብወለድና ክንከይድ ኢና ማለት እዩ። ወለድና ኤርትራ ከም ሃገር ኮይና እቲ ከም ክተን ካልኦት ናይ ኣፍሪቃ ሃገራት ቦታኣ ንክትሕዝ ነፃ ሃገር ኮይና ህዝቢ ኤርትራ ናፃን ሉዓላውን ሃገር ንክትከውን ብዙሕ ቃልሲ ኣሕሊፉ ማለት እዩ። ክሳብ ኣብ ኒውዮርክ ኣብ ሕቡራት ሃገራት ከይዶም ኣቦታትና ተሟጊቶም እዮም። እቲ ዝነበሮም ከም ናይ ሃገር ናይ ምዃን ድሌት ኣቕሪቦም እዮም። ካብኡ ሓሊፎም እውን በቲ ዝነበረ እቲ ሽዑ ክቃለሱ ከለዉ ሲ ኣንፃር ብድሕሪኡ ዝገበጡና ሓይልታት ዘይኮነ ሲ ኣንፃር እቲ ናይ ሽዑኡ እቲ ውድብ ሕቡራት ሃገራት ዝበሃል ውድብ ዝፈጠረ ሃገራት ከም በዓል ኣሜሪካ ኣንፃረን እዮም እውን ዝቃለሱ ነይሮም። ሕጂ ነዚ ኣንፃር ክቃለሱ ከለዉ ሲ መስዋእቶም ከፊሎም እዮም። ብዙሓት ጀጋኑ ኣቦታትና ኣባሓጎታትና ማእኸል ከተማ ኣስመራ እውን ከም በዓል ዓብደልቃድር ከቢራ ማእኸል ውሽጢ ኤርትራ እዮም ተቐቲሎም ማለት እዩ። ኣብ ውሽጢ ኣስመራ እዮም ተቐቲሎም ማለት እዩ። እዚ እንታይ እዩ? ናፅነት ኤርትራ እዩ። ብድሕሪኡ እንድሕር ርኢና እንድሕር ስዒብና እውን በዓል ኣቦና ወልደኣብ ወልደማርያም እውን ሸውዓተ ግዜ ብጥይት ክስሓቱ ከለዉ ናፅነት ኤርትራ እዩ፣ ካልእ ኣይኮነን ማለት እዩ። ስለዚ ብድሕሪኡ ክንሪኦ ከለና እቲ ዝነበረ ቃልሲ ምስቲ ዝነበረ ፀቕጢ፣ ምስ ዝነበረ ኩሉ ሃለኽለኽ ኤርትራ ናብ ክልተ ንክትግማዕ፣ ኤርትራ ናብ ክልተ እቲ ሓደ ሸነኽ ናብ ሱዳን፣ እቲ ሓደ ሸነኽ ናብ ኢትዮጵያ ክበሃል ከሎ ነዚ ንኸድሕኑ ከማን ክንደይ መስዋእቲ እዮም ከፊሎም። ካብቲ ሓደ መስዋእቲ ኤርትራ ብፌደሬሽን ኣብ ትሕቲ ኢትዮጵያ ንክትፀንሕ ምግባሮም እውን ሓደ ካብቲ ብልሒ እዩ ማለት እዩ። ኤርትራ ከይተሸራረፈት፣ ከይተቆራረሰት ከምዚ ዘላቶ ክትቅፅል፣ ብድሕሪኡ ከዓ እንታይ ክንገብር ካብ ዝብል ካብቲ ግዜያዊ መፍትሒ ኢሎም ዝወሰድዎ ሓደ ኣብ ትሕቲ ኢትዮጵያ ፌደሬሽን ንክትፀንሕ ማለት እዩ። ብድሕሪኡ እንድሕር ርኢና እውን እቶም ገዛእቲ እቲ ዝደለይዎ፣ እቲ ዝዛረብዎ ዝነበሩ ዘይኮነሲ እቲ ናይ ውሽጢ ድሌቶም ጎሊሑ ምስ ወፀ፣ ሃገር ምስ ጎበጡ፣ እቲ ፌደሬሽን ምስ ኣፍረሱ ከዓ ከምዚ ኩላህና ንፈልጦ ከዓ ኣብ 61 ከዓ ብረታዊ ቃልሲ፣ ቅድሚኡ ግን ዝነበረ ቃልሲ ክሳብ ማሕበር ሸውዓተ፣ ሓራካት ብዙሕ ነገር ዝበሃል ነገሩ፣ ኤርትራውያን ኣቦታትና ኣባሓጎታትና ብዙሕ ቃልሲ እዮም ኣሕሊፎም። እዚ ሕጂ ክንኮርዓሉን ክንሕበነሉን ዝግባኣና እዩ ማለት እዩ። ካብ 61 ጀሚሩ ብረታዊ ቃልሲ ክሳብ 91፣ 30 ዓመት ዝወሰደ ብረታዊ ቃልሲ፣ ምናልባት ንሕና እንታይ እዩ ዝበሃል፣ ኣብ ኢድካ ዘሎ ወርቂ ሲ ዳርጋ ገለ ዝበሃል ኣሎ ማለት እዩ። ምናልባት እዚ ሲ ንዓለም ዘተርኽ ዘደንቕ ታሪክ እዩ። ንሕና ዘይኮርዓናሉ፣ በዚ ታሪክ ዘይተሓበና፣ በዚ ታሪክ ዘይኮርዓና ኤርትራውያን ሲ ብምንታይ ኢና ማለት እዩ? ውሱን እዩ። ከምኡታት ሲ ኣይትርእን ኢኻ። ምስቲ ዘለና ዋሕዲ፣ ምስቲ ዝነበረ ሓይልታት፣ ኣንፃር ናፅነት ኤርትራ ዝነበረ ሓይልታት ሲ ኣንፃር ኢትዮጵያ ጥራሕ ኣይኮነን ነይሩ። ኣንፃር ኣብ ኤርትራ ረብሓ ዝነበረ ናይ ምዕራባውያን ሃገራት፣ ብዘን ኩለን ሓያላት ሃገራት ተቓሊሱ እዩ ህዝቢ ኤርትራ ስዒሩ። ኣብዚ ውሽጢ 30 ዓመት ናይ ብረታዊ ቃልሲ ከዓ ዝተኸፈለ መስዋእቲ፣ ዝተፈጠሩ ጀጋኑ፣ ዝሓለፉ ጀጋኑ ንፈልጦም ኢና። እዚ ከዓ ካብ ዋላ ሓደ መረጋገፂ እንደልዮ ነገር ኣይኮነን። ካብ ዋላ ሓደ መረጋገፂ እንደልየሉ ኣብነት ኣይኮነን። እዚ ታሪክ እዚ ታሪክ ናይ ኤርትራውያን እዩ። እዚ ቃልሲ እዚ ንሃገር ንምትካል እዩ ነይሩ። እቲ ቀዳማይ ምዕራፍ ማለት እዩ። እቲ ካልኣይ ምዕራፍ ቅዋማዊ ስርዓተ መንግስቲ ንምትካል እዩ ነይሩ፣ እቲ ካልኣይ ዕላማ ማለት እዩ። እቲ ቀዳማይ ዕላማ ተሃሪሙ እዩ ክሳብ 91። ልዑላዊነት ሃገር ተፈጢራ እያ። ህዝቢ ኤርትራ ተሳቲፉ ሪፈረንደም መሪፁ እዩ። እቲ ውፅኢቱ ኩላህና ንፈልጦ ኢና። እሱ ዘጠራጥር ነገር ኣይኮነን። እዚ ሕጂ ኩሉ ክንሪኦ ከለና ምናልባት ብዘረባ ብ10 ደቂቕ ብ5 ደቂቕ ዝውዳእ ኣይኮነን። ኣብ ተግባር ብተግባር ክትሪኦ ከለካ ኣብቲ ክስታይ ግን ከምዚ ዓይነት ቃልሲ ዝሐለፈ ህዝቢ ጀግና ዘይተባሃለስ ኣየናይ ህዝቢ እዩ እሞ ጀግና ክበሃል? ኣየናይ ህዝቢ እዩ ሃገሩ እዩ ዝፈቱ ዘይተባሃለ ህዝቢ ሲ ኣየናይ ህዝቢ እዩ ሃገሩ ክፈቱ ክበሃል? ካብ ኤርትራዊ ንላዕሊ ሃገሩ ዝፈቱ የለን። ንሕና ጥራሕ ኤርትራውያን ጥራሕ ኣይኮነ ሃገርና ንፈቱ። ዋላ እቶም ጎበጥቲ እቶም ፀላእቲ ዝበሃሉ ንኤርትራ ስለ ዝፈትዋ ስለ ዝደልይዋ እዮም ኣብ ልዕሌና ኣብ ልዕሊ ህዝቢ ኤርትራ እዚ ኩሉ ግፍዕን እዚ ኩሉ ወራራትን ዘካይዱ ማለት እዩ። ስለዚ ክሳብ እዚ ቀቁሩብ እቲ ንሕና ንፈልጦ ወይ ከዓ ዘለና ግዜ ሕፅር ዝበለ እምበሪ ህዝቢ ኤርትራ ኣይፈልጦን እዩ ማለት ኣይኮነን። ግን ነቲ ዘሎ ዝነበረ ቃልሲ ንምዝኽኻር እዩ። ሕጂ ከምዚ ዝገበረ ህዝቢ ሲ ኣብዚ ክወድቕ ከይግብኦ ድዩ? እንታይ እዩ ትጎዲሉ ዘሎ? እንታይ እዩ ናይ መወዳእታ ናይ ህዝቢ ኤርትራ ቃልሲ እንታይ እዩ ኣብኡ ከተበፂሑ ድዩ ንዝብል ሕቶ ምናልባት ድሕሪ ኤዱ ክዛረብ ክፍትን እየ። ዳሕኒ ኤዱ ቀዲመ እያ ከማን፣ ሶሪ፣ ሌዲስ ፈርስት እየ ዝብል ነይረ፣ ግን ሎመዓልቲ ቀዲመኪ። Thank you. Thank you ሞባእ። ኤዱ ሓፍተይ ቀፅሊ። Thank you ሞባእ ሓወይ። እቲ ታሪክ ናይ ህዝብና ከም ቀሊል ጌርካ ፅቡቅ ጌርካ ኣቅሪብካ ኣለካ እሞ ኣነ ከዓ ምናልባት ኣብቲ ከም ሓንቲ ኤርትራዊት እሞ ከም ተራ ኤርትራዊት ብዛዕባ ታሪክ ህዝበይ ኢለ ክሓስብ ከለኹ ከም ሓፈሻዊ ነቲ ህዝቢ ኤርትራ ክሪኦ ከለኹ ማለት እዩ። ህዝቢ ኤርትራ ስነ እንታይ እዩ ከመይ እዩ ኢለ ክሓስብ ከለኹ ኣነ ንገዛእ ርእሰይ ኣብቲ ውሽጢ ኣነ ከም ኤርትራዊት እንታይ ኢለ ከዓ ንገዛእ ርእሰይ ክገልፃ ማለት እዩ። ምክንያቱ ኣካል ናይቲ ህዝቢ ስለ ዝኾንኩ ማለት እዩ። ሕጂ ኣነ ከምቲ ሞባእ ሓወይ እቲ ታሪክ እኳ ክትንትኖ ዘይኮንኩስ ግን እቲ ዝዓበኹሉ መድረክ ከም ሓንቲ ኤርትራዊት እሞ እቲ ህዝብና ከዓ እንታይ ይመስል ነይሩ ዝብል ኣብኡ ክዛረብ ክፍትን ማለት እዩ። ኣነ ክዓቢ ከለኹ ኣብ ስርዓት ናይ ኢትዮጵያ ኣብ ናይ ደርጊ ግዜ ዓብየ ማለት እዩ። ክመሃር ከለኹ ስጋዕ ኤርትራ ነፃ ትወፅእ ማለት እዩ። ሕጂ ከም ሓንቲ ኤርትራዊት ኣነ ዋላ ኣብቲ ናይ ኢትዮጵያ ዝነበረሉ ግዛት ንገዛእ ርእሰይ ከም ኤርትራዊት ኮይነ እየ ዝርአ ነይረ። ኩሉ ግዜ ከም ሓንቲ ኤርትራዊት ኮይነ በዓልቲ ምሉእ ተስፋ በቃ ዓደይ ሓንቲ መዓልቲ ነፃ ክትወፅእ ምዃና ብእምነት ዝፅበ ዝነበርኩ ሰብ እየ ማለት እዩ። ክመሃር ከለኹ ኣነ ኣብ ኣስመራ ተወሊደ ኣብ ኣስመራ እየ ዓብየ። ኣብ ቀይሕ ባሕሪ ተማሂረ ሃይ ስኩል ማለት እዩ። ካብኡ እውን ናብ ኢትዮጵያ ከይደ ማለት እዩ። ሕጂ ኢትዮጵያ ክኸይድ ከለኹ ዋላ ኣብ ማእኸል ኢትዮጵያውያን መንነተይ ከም ኤርትራዊት ኣብ ስርሐይ ከም ኤርትራዊት ዋላ ኤርትራ ነፃ ከይወፀት ኮላ ስኒ በቃ ብሙሉእ ኤርትራውነተይ ተቐቢለ ዝኸይድ ዝነበርኩ ሰብ እየ ማለት እዩ። ስለዚ እቲ ንዓይ ዝሪኦ ወይ ከዓ ኣነ ኣብቲ ዝዓበኽዎ ሕብረተሰብ እንደገና ከዓ ኩሉ ኤርትራውነቱ ተቐቢሉ ኣሚኑ ሓንቲ መዓልቲ ከዓ ኤርትራ ነፃ ክትወፅእ ከም ዝኾነት ብትብዓት ዝፅበ ዝነበረ ሰብ ማለት እዩ። ስለዚ ህዝቢ ኤርትራ ተባዕ እዩ፣ ተባዕ እዩ ነይሩ። ድሓር ከዓ ናይ እምነት ሰብ እዩ ነይሩ። ኩላህና ኣብ ዓድና ክልተ እምነት ኣሎ፣ ክርስትናን ምስልምናን። ኩሉ ንፈጣሪ እዩ ዝኣምን ማለት እዩ። እቲ ዝዓበየ ናይ ህዝቢ ኤርትራ ንዓይ ብጣዕሚ ዘገርመኒ ንፈጣሪ እዩ ዝኣምን ህዝቢ እዩ። እዚ ንሓንሳእ ንሓንሳእ ብዙሕ ግዜ ኣይንሪኦን ኢና ከም ሃይማኖት ጌርና ወይ ከዓ ከም ሓደ ናይ እምነት ክስታይ ጌርና ጥራይ ንሪኦ ማለት እዩ። ግን ንህዝቢ ኤርትራ ከም ህዝቢ እቲ ተባዕ ክገብሮ ዝኸኣለ እቲ ሓደ ከዓ ከም ኤርትራዊ ኮይኑ መንነቱ ብፍሉይ ክልለ ዝኽእል እምነቱ እዩ ነይሩ ማለት እዩ። ስለዚ ተመሊስና ክንርኢ ከለና ኣብቲ ናይ መጨረሻ ግዜ ቅድሚ ናፅነት እሞ እቲ ብንፁህ ልቢ ሓራ ከውፅእ ዝዋጋእ ዝነበረ ንኤርትራ ብዙሓት ጀጋኑ ዘፍረየት ኤርትራ እቲ ኣብ ከተማ ዝነበረ ኣነ ከዓኒ ንገዛእ ርእሰይ ማለት እዩ ከመይ ይፀባበ ነይሩ ነቲ ናፅነቱ እንድሕር ኢለ ኩሉ ህዝቢ ኣምላኽ ክሕግዞ ምዃኑ ዝኣምን ዝነበረ፣ እታ ናፅነት ከዓ ክትመፅእ ምዃኑ ከዓ ብትብዓት ዝፀባበ ዝነበረ ህዝቢ እዩ ማለት እዩ። ስለዚ ሓደ እቲ መግለፂ ህዝቢ ኤርትራ ንኣምላኽ ንፈጣሪኡ ዝኣምን፣ እንደገና ከዓ ብመንነቱ ከዓ ዝሕበን ዝነበረ ህዝቢ ማለት እዩ። ብድሕሪኡ ህዝቢ ኤርትራ ብብዙሕ መከራን ብብዙሕ ፀዓትን ዝሓለፈ ክንሱ ንድሕሪት ተመሊሱ በቲ መከርኡ ዘጉረምርም ዘይኮነስኒ ንቕድሚት ዝጥምት ፀዋር ዝኾነ በዓል ሙሉእ ተስፋ እዩ ነይሩ ህዝቢ ኤርትራ ኩሉ ግዜ። ተመሊስና ንርኣይ ሕጂ ኣብ ስደት ዘለና ዋላ ኣብዚ ናይ 30 ዓመት ታሪክና ድሕሪ ናፅነት ክንደይ መከራ እንዳሓለፈ ብክንደይ ሽግር እንዳሓለፈ ህዝቢ ኤርትራ ኩላህና ዋላ ንሕና ሰለስቴና ኣብዚ ካናዳን ኣሜሪካን ንሃሉ ተስፋ ዘይቆርፅ ዘይሕለል ህዝቢ እዩ ዘሎ ማለት እዩ። ስለዚ ከም ህዝቢ ብዝኾነ ይኹን መከራ ሓሊፍና ተደቂስናን ንተርፍ ሰባት ኣይኮናን ማለት እዩ። ዕድል ኣብ ዝረኸብናሉ፣ ቦታ ኣብ ዝረኸብናሉ ከመይ ጌርና ተሲእና ናብራና ከም እንመርሕ ዘመስከርና ህዝቢ ኢና። ስለዚ ህዝቢ ኤርትራ ፃዕተኛ እዩ። በቲ ናይ እንግሊዝኛ ቋንቋ እንታይ ኢና ክንብሎ? ሬዚሊየንስ ወይ ከዓ ዲተርሚኔሽን ዝመልኦ እዩ ማለት እዩ። ኩነታት ከም ናህና ህዝቢ ወይ ከዓ ከም ህዝቢ ኤርትራ ዘሕለፎ መከራ ክንርኢ ከለና ኣብ ኣሜሪካ እያ ነዝቕመጥ። ቀሊል ነውፂ ወይ ከዓ ቀሊል ኩነታት ከጋጥሞም ከሎ እንታይ እዮም ዝኾኑ ኣብዚ ዓዲ ዘለዉ ንሪኦ ኣለና ማለት እዩ። ህዝብና ግን ብሩህ ተስፋ ሒዙ ኩሉ ግዜ ክሓልፍ ክወግሕ እዩ ዝብል ዓብዪ እምነት ኣለዎ ማለት እዩ። ስለዚ እቲ ሓደ ሬዚሊየንት ክገብሮ ዝኽእል ባህርያት እቲ ትስፉ ዝኾነ ህዝቢ ስለ ዝኾነ ማለት እዩ። ለቀነስ ጓለይ ኣላ ኩኪን መሃርኒ ገለ ትብለኒ እሞኒ ሕጂ ግዜ ስለ ዘይብለይ ድሓር ሬሲፒ ግበርለይ ትብለኒ። ኣነ ከዓ ሬሲፒ ክገብረልኪ ገለ ብላ በቃ ድሓር ሬሲፒ ከምዚ ገር ክግበር ይብላ ማሚ ሬሲፒ ፅሓፍለይ ትብለኒ ማለት እዩ። ሬሲፒ ክፅሕፈልኪ ንዓይ በቃ ኮላ ክስተት ገብሮ ኢለያ። ድሓር እሳ እንታይ ገይራ መፅሓፍ ናይ ሬሲፒ ዘለዎ ናይ ኤርትራውያን ደልያ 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 ረኺባ ማለት እዩ። ሓንቲ መፅሓፍ ረኺባ ማለት እዩ። ሕጂ እዛ መፅሓፍ ኣብ ስእሊ ከርእየኩም እየ። እዚኣ እንታይ እያ ትብል ማለት እዩ? ቴስት ኦፍ ኤሪትሪያ ትብል እያ ማለት እዩ። ሓንቲ ኣሜሪካዊት ዝፀሓፈታ መፅሓፍ ብዛዕባ ናይ ኤርትራ ክችን ማለት እዩ። ሕጂ እቲ ሬሲፒ እንታይ ገሪምኒ ሲ እዚኣ ኦሊቪያ ዋረን ትበሃል ኣብቲ ድሕሪ ናፅነት ኣብ ኤርትራ ከይዳ ነቲ ህዝቢ ኤርትራ ሪኣ ብዛዕባ ህዝቢ ኤርትራ ዝተዛረበቶ በቃ ንእሽተይ ከንብብ ማለት እዩ። ብጣዕሚ ገሪምኒ ማለት እዩ። ካብቲ ዘንበበቶ ማለት ነቲ ብወፃእተኛ ህዝቢ ኤርትራስ ብዓይኒ ወፃእተኛ እንታይ ይመስል ትብል እየ ማለት እዩ። ሕጂ ንሳ እንታይ ኢላ ፅሒፋ? Eritrea is a land saturated in optimism and determination. It is impossible to live in this country without being infected by a powerful conviction that here anything is possible. Anything at all. I am not sure where this attitude of confidence come from, but it is undeniable and obvious, as it is precisely like blue sky or the bright, benevolent sunshine. ሕጂ እተን ቃላት ዝተጠቐመህለን እንታይ ኢላ ማለት እዩ? Optimism, saturated in optimism and determination. ሕጂ ገሪምኒ ንጓለይ ክዛረባ ከሎስ ማሚ ኢላሃኒ that is you ኢላሃኒ ማለት እዩ። If it's me, all Eritreans are like me ኢኻ ኢላ ማለት እዩ ኣነ ማለት እዩ። ስለዚ ኩላህና ንሕና ኢና ማለት እዩ። We are saturated with optimism and determination. እቲ ቃልሲ ሓርነታዊ ናይ ናፅነት ብኸምኡ እዩ ብዙሕ ግድላት ብዙሕ መሰናኽላት ከም ዝነበረ ካብ ብዙሓት ኣርካናትና ወይ ከዓ ጀጋኑና ንሰምዖን ዝነግሩናን ታሪክ እዩ ማለት እዩ። ግን ሓንቲ ዓላማ ነይራቶም። ናብቲ ዓለም ከዓ ኩላቶም ከዓ እንታይ ማለት እዩ ኣማዕድዮም ማለት እዩ። እቲ ዓለም ከዓ ኤርትራ ነፃ ክትወፅእ፣ ኤርትራ ከዓ ልዕላዊት ሃገር ኮይና ህዝቢ ኤርትራ ዓዱ ክውንን እዩ ነይሩ ማለት እዩ። ስለዚ እቲ ዝነበረ ኦፕቲሚዝም ወይ ከዓ እቲ ፅቡቅ ባህጊ ድሌት እሞ ከዓኒ ብፀዓት ህዝቢ ኤርትራ ተቃሊሱ እዩ። ስለዚ ንሕና ንብል ዘለና ከምቲ ኤዳ ሓፍተይ ዝበለቶ ማለት እዩ፣ ታሪክ ጀጋኑና ይደገም እንደገና ንብል ዘለና ህዝቢ ኤርትራ ጅግና ህዝቢ እዩ። እቲ ተቃሊሱ ኣብ ሜዳ ኮይኑ ቃልሲ ዝተቃለሰ፣ እቲ ኣብ ውሽጢ ኮይኑ ከዓ ብዝተፈላለየ መገዲ ዝቃለስ ዝነበረ፣ ሕጂ ከዓ ንቃለስ ዘለና ማለት እዩ። ምናልባት ከምቲ ንደልዮ ውፅኢታዊ ኣይኮነን፣ ግን ህዝቢ ኤርትራ ካብ ቃልሲ ዘይዕረፈ ሕጂ እውን ዝቃለስ ዘሎ ህዝቢ እዩ። እሞ እዚኣ ክብል እፈቱ ኤዳ ሓፍተይ። ዋው፣ ቴንክ ዩ ኤሌና። ብጣዕሚ ኢንስፓየር ዝገብር፣ እዛ ፅሕፍቲ ደንበብክያስ ብጣዕሚ እያ ኢንስፓየር ትገብር። ብካልኦት ዓይኒ ክንረአ እንከለና ሲ ዘለካ ፀጋስ ወዲ ካልእ ዜጋ ክነግረካ ከሎ፣ ብዙሓት እዮም ከምኡ ዝብሉና። ባይዘወይ ኣብዚ ዓዲ ሲ ሓደ እንታይ ኢልና ኢሎም ክዕልሉ ሰሚዐዮም ሲ፣ ኤርትራውያንስ ብጣዕሚ ስማርት ህዝቢ ኢኹም ኢልና ኣብዚ ዓዲ ክርእየና ከለዉ፣ ግን ሲ ከመይ ኢልኩም ኢኹም ብሓደ ሰብኣይ ከም ዝኾንኩም፣ እዚ ኩሉ ብልሒ ሒዝኩም፣ እዚ ኩሉ ክስታይ ሒዝኩም ሲ ከመይ ጌርኩም ኢኹም ብሓደ ሰብኣይ ከም ዝኾንኩም ክትኮኑ ክኢልኩም ኢሉ ሲ ሓደ ፃዕዳ ብጣዕሚ ተገሪሙ ሓቲትና ኢሎም ክዛረቡ ሰሚዐዮም ኣለኹ የሕዋት። ስለዚ ሲ ከምቲ ዝበልክዮ ኤደን፣ ብዓይኒ ካልኦት ክንረአ ከለና ኤርትራውያን ዋላ ምሽ ኣብ ንሰርሖ ስራሕ ሲ ከማኹም ኣምፁልና እንዲዮም ድብሉ ማለት ሲ ቀለልቲ ህዝቢ ይኮናን፣ ፃዕራማት ኢና፣ ብፃዕሪ ንፍለጥ፣ ብግሉፅነት ንፍለጥ፣ ብምክብባር ንፍለጥ፣ ብክስታይ ከዓ ኦነስቲ፣ እንታይ ብትግርኛ ኣይደኖ፣ ብከምኡ ንፍለጥ ዓይነት ሕብረተሰብ ኢና። ብዙሕ ብዙሕ ኳሊቲ ዘለና ሕብረተሰብ ኢና። ሕጂ ሲ ኤዳ ሃብቲ ኣብታ ዝበልክያ ሲ ኣብ ግዜ ደርግስ ኣብ ማእኸል ኢትዮጵያውያን ከለኹ ሲ ኤርትራዊት እየ ኮይነ ዝስማዓኒ ነይረ ኢልክስ እስኺ ከዓ ኣዘኪርክኒ። ዋላ ኣነ ብዘበን ደርጊ እየ ተወሊደ። ንነብሰይ ግን ብዘበን ደርጊ ተወሊደ ክዓቢ እንከለኹ ነብሰይ ከም ኢትዮጵያዊት ፈሊጠ ኣይፈልጥን። ኤርትራውያን ኢና፣ ገድሊ ከይዶም ኣለዉ፣ ኣኮታትና ነይሮም፣ ሓወቦታትና ነይሮም፣ ሓትነታትና፣ ኣሞታትና ኩሉ ነይሮም፣ ምሽ ገድሊ ከይዶም ኣለዉ፣ ነፃ ከውፅዋ እዮም ሃገር ኢሉ ህዝቢ ብተስፋ እዩ ዝፅበ ነይሩ። ኩሉ ከዓ ቃልስ ነይሩ፣ ኩሉ ከዓ ይወሃሃድ ነይሩ። ሕጂ ሲ ካብዚ ክትብልዎ ዝፀናሕኩም ሲ ህዝቢ ኤርትራ ቀለልቲ ጀጋኑ ዘለዎ ህዝቢ ይኮነ። ሕጂ ሓደ ሓደ ግዜ እንታይ ይብሉ ኣሕዋት ሲ ጅግንነት ሲ ከምዚ ኩናት ከይድካ ምስዓር ጥራሕ ድመስሎም ገለገለ ኤርትራውያን ሰሚዐ። እሱ ይኮነን ግን ጅግንነት። ኩናት ከይድካ ምስዓር ጥራሕ ከይኮነ፣ ናይ ጅግና ትርጉም፣ ጅግና ክንብል ከለና ሓደ ዝኾነ ሲ ኣብቲ ዝነብረሉ ሕብረተሰብ፣ ኣብቲ ዝነብረሉ ሃገር፣ ኣብቲ ናቱ ወለዶ ተወፍዩ፣ ፅቡቅ ገድሊ ተጋዲሉ፣ ነቲ ዘለዎ ሕብረተሰብ ብቁጠባ ድዩ ከዕብዮ፣ ብፅቡቅ ነገር ድዩ ከመሓድሮ፣ ከወሃህዶ ድዩ፣ ሓድነቱ ከስጥመሉ ድዩ፣ ዝኾነ ፀላዊ ፅቡቅ ነገር ዝገበረ፣ ኣብ ሕማቅ ግዜኡስ ነቲ ናቱ ሕብረተሰብ ዝመፅሓሉ ዘበለ ኩሉ ጅግና እዩ። ግድን ኣይኮነን ኩናት ክኸይድ። ሕጂ ከዓ ንሕናስ ከም ኤርትራውያን ካብዚ ክልቴኹም ክትብልዎ ዝፀናሕኩም ሲ ሳማራይዝ ክገብሮ እሞ ናብቲ ካብ ቀፃሊ ዝቐፅል ሕቶታት ክስታይ ንኸንሓልፍ። ከም ሕብረተሰብ፣ ከም ህዝቢ ኤርትራ ሲ እንታይ ዓይነት ሕብረተሰብ ኢና ንሕና? መሰረታዊ ታሪክ ዘለና ሕብረተሰብ ኢና። ካብቲ ቀደም ከም ወባእ ዘልዕሎ ዝነበረ፣ ካብቲ ቀደም ካብ ጥንቲ ዓለም ሲ ሕጊ ደይትፈልጥ ከላ፣ ዓለም ብሕጊ ደይትመሓደር እንከላ ሲ ኣቦታትና ሕጊ ርቂቖም ነቲ ዝነበሮም ሕብረተሰብ ብሕጊ ዘስተነባብሩ ዝነበሩ። ቀደም ኤርትራ ቅድሚ ምባላ ከማኒ ምድሪ ባሕሪ ተባሂላ እንዳተፀዋዕት ከላ ኤርትራ ሲ ብባሕሪ ነገስታት እንዳተመሓደረት ከላስ እንታይ ይገብሩ ነይሮም ንሳቶም? ሕጊ ፅሒፎም፣ እንታይ ዝመስል ሕጊ ኣይኮነን ዶ ንሰብሲ ንኣድጊ ከይተረፈ መሰል ኣድጊ እውን ዝሕሉ ሕጊ ፅሒፎም፣ ዝብዚ ንድነቀሉ ንክላባት ከምዚኦም ትሪት ዝገብሩ፣ ንደማሙ ከምዚኦም ትሪት ዝገብሩ ኢልና ንሕና ሕጂ ንድነቀሎም ሲ ኣቦታትና ቀደም ነይርዎም ታሪክ፣ ቀደም ነይርዎም ሕጊ። እዚ ዝገበሩ ሕጊ ርቂቖም ህዝቦም ብሰላም ዘንበሩ፣ ካብቶም ኣብ ከባቢኦም ዝነበሩ መሳፍንቲ ናይ ጎረባብቲ ሃገራት ከዓኒ ብደገ እንዳተኸላኸሉ ብውሽጢ ፅቡቅ ዘስተናባብሩ ዝነበሩ፣ ታሪኮም ዝተፃሕፈን ዘይተፃሕፈን፣ ዝተፀንዐን ዘይተፀንዐን ክንደይ ጀጋኑ ኣለውና ከም ሕብረተሰብ ማለት እዩ። ካብኡ ቀፂሉ ከዓ ከምዚ ሞባእ ሓወይ ዝበሎ ኣብ 40ታት፣ ኣብ 50ታት፣ ኣብ ግዜ ዓደይ ዓደይ፣ ኣብ ግዜ ኤርትራ ንኤርትራውያን፣ ኣብ ግዜ ፌደሬሽን ከዓኒ ርእሱ ዝኸኣለ ብድሆ ነይርዎም እዩ። ነፍሲ ወከፍ ወለዶስ ብድሆ ናቱ ኣለዎ፣ ብድሆ ነይርዎም። እቲ ዝነበረ ብድሆም ሓደ ኣስላማይ ክርስትያናይ ኢሉ ክመቃቅሎም ክጎዛዝዮም ዝደሊ ሓይሊ፣ ናይ ባዕዲ ሓይሊ ነይሩ መንጎኦም። ልክዕ ከምዚ ዘለና እዩ። ታሪክ ይደጋገም እምበር ክስታይ ኣይከውንን እዩ። ዳሕራይ መሊሱ ከዓ ንፌደሬሽን ምስ ኢትዮጵያ ክቆርኖም ዝደሊ ሓይሊ ነይሩ። ሕጂ ኣብ መንጎ እዚ ኩሉ ሓይሊ፣ ኣብ መንጎ እዚ ኩሉ ረፅሚ ከም ኤርትራውያን ከም ዜጋታት ደው ኢሎም ንሕብረተሰቦም ኣስሚሮም ነቲ ዝነበረ ምክፍፋል ንሕብረተሰቦም ኣንቂሖም ንሕብረተሰቦም ኣለዓዒሎም ሰላማዊ ቃልሲ ጀሚሮም እዮም ኣካይዶም እዮም ኣቦታት። እዚ ሰላማዊ ቃልሲ ንመሰል ንገለ ንብሎ ኣብዚ ግዜ እዚ ኣቦታትና ቀደም እዮም ገይሮም ሰላማዊ ቃልሲ ገይሮም። ዳሕራይ እዚ ምዃን ምስ ኣበየ ፌደሬሽን ኢሎም ፌደሬሽን ኣፍሪሶም ኢትዮጵያውያን ኢኹም ምስ በልዎም ሃገር ኤርትራ ከም ሃገር ምስ ኣጥፍዋ ከዓኒ እቶም ሽዑ ዝነበሩ ወለዶ እንታይ ኢሎም ንሕና ኢትዮጵያውያን ኣይኮንናን ኢሎም ብረቶም ኣልዒሎም ሜዳ ወፂኦም ን30 ዓመት ተጋዲሎም ከዓ ክንደይ ምስትንክር ሰሪሖም ነፃ ልኡላዊት ሃገር ኤርትራ ገይሮም። እዞም ወለዶ እዚኣቶም ብሂወት ኣለዉ። እዚ ታሪክ ፊክሽን ኣይኮንናን ንነግር ዘለና፣ ብሂወት ኣለዉ። ሕጂ መዓሰይሲ ይሰምዕ ነይረ፣ ክነወዳድር ከዓ ስለ ዘለና እግረ መገድና እሰምዕ ነይረስ እንታይ እዩ ገለገለ ኣክቲቪስት ናይ ትግራይ I feel sorry ትግራይ ህዝቢ ትግራይ ረኪብዎ ዘሎ ብጣዕሚ እዩ ደሕዝን። ብሽዱሽተ ሃገር ተኸቢብና እንዳበሉ ዝዛረቡ ነይሮም። I don't know ሽዱሽተ ሃገር ድዩ ሽዱሽተ ክልል whatever ሽዱሽተ ሓይልታት ተኸቢብና ብሉ ነይሮም። ህዝቢ ኤርትራ ከም ብዓለም ሙሉእ ተኸቢቡ ን30 ዓመት ተጋዲሉ ዝተዓወተ ህዝቢ። ሕጂ ክንሪኦ ከለና ንሕናስ መን ኢና ክንብል ከለናስ ኣንፃር ኩሉ ዓለም ኣንፃር ኩለን ሓያላት ሃገራት ኢና ተቃሊስና። ነዚ ተቃሊስና ከዓ ምስትንክር ገይሮምሲ ነቲ ብብረት ክገዝኦም ዝመፀ ሓይልስ ብብረቱ መንጢሎም እዮም ስዒሮም። ነቲ ንመግዝኢና ዝመፅእ ብረት መንጢሎም ንዕኡ ስዒሮም ካብ ሃገሮም ሓጊጎም ኣውፂኦም በቲ ዓለም ትጠልቦ ሕጊ ከዓኒ ሓንቲ ነፃ ልኡላዊትን ሃገረ ኤርትራ ከዓኒ መስሪቶም ማለት እዩ። ግን ኣብ ምንታይ ተጎሪሽና ንሕና ከም ወለዶ? ንሕና እሶም ናቶም ገይሮም ንዓና ረኪቦምና ኣለዉ። እዚ ናህና ወለዶ ከዓ ኣብ ምንታይ ተጎሪሽዎ ዘሎ? እቲ ደለን እቲ ስርዓተ መንግስቲ ፌል ገይሮም ማለት እዩ። ኣብቲ ስርዓተ መንግስቲ ፌል ገይሩ እዚ ዘሎ ወለዶ እንታይ እቲ ፌል ዝገበርናዮ ከዓ ናፃ ዲሞክራሲያዊ ኣሳታፊ ዝኾነ ስርዓተ መንግስቲ ክንተክል ስለ ዘይከኣልና ኣብዚ ደረጃ እዚ ወዲቕና ኣለና። ሕጂ እዛ ብድሆ እዚኣ ናህና ወለዶ ብድሆ እያ፣ ክንገብራ ዘለና ብድሆ እያ። ሕጂ እዛ ብድሆ እዚኣ እንተጌርናያ ከም ሕብረተሰብ ክንሳገር ኢና፣ እንተዘይጌርናያ እዚ ኩሉ ታሪክ ዘሕለፍና ከነስና ከዓስ ነቶም ካባና ዘይሕሹ ነቶም ንሕና ሓጊዝና ዲና ደጊፍና ንድግፎም ዝነበርና ሕብረተሰብ ፅግዕተኛ ንኾነሉ ምክንያት ሲ ቁሩብ ክንፍትሾ ክንክእል ኣለና። ሕብረተሰብ ማለት እዩ። ኮፍ ኢልካስ ኣብ ምንታይ እንታይ ኢና ኮይና ዘለና? ንሕና እኮ ደቂ እዚኦም ኢና። እንታይ ኢና ኮይና ዘለና ኢልና ክንፍትሽ ፅቡቅ እዩ። ሕጂ ሲ ኣብኣ ከለካ ሞባእ ሓወይ እዚ ነፃ ኣሳታፊ ዲሞክራሲያዊ ስርዓተ መንግስቲ ሲ ንሕና ንነብሮ ኣለና እንዲና ነዞም ኣብ ምዕቡል ዓለም ንነብር ዘለና ንነብሮ ኣለና ንነብሮ ዘለና ነገር ብዙሕ ምባል ኣየድልየናን እዩ። ግን ዘይነብርዎ ዘለዉ ኣብ ካልእ ዝነብሩ ክህልዉ ስለ ዝኽእሉ ሲ ባህርያቱ እንታይ እዩ? ሓደ መንግስቲ ሲ ናፃ እዩ፣ ኣሳታፊ እዩ፣ ዲሞክራሲያዊ እዩ፣ ተሓታቲ እዩ ክንብል ከለና ሲ እንታይ ዝመሰለ ባህሪ እዩ ዘለዎ? ሞባእ ሓወይ ናባኻ እዚኣ ሚት ኣለኻ ሞባእ። Thank you። ሕጂ መፅያ ኾን። Thank you ኤዱ። እቲ ክትብሎ ፅናሕኹም ሲ ብጣዕሚ ሰጊርኒ ነው። ኤዱ ኤደን ፀጋይ thank you መፅሓፍ ሲ ያው ብሓደ መዓልቲ ከነንብባ። ሓንቲ ነገር ሲ ምስ ኩሉ ጅግንነት ናይ ህዝቢ ኤርትራ ሲ ሓንቲ ነገር ክሳይ ኮይና ትስማዓኒ ኣብዚ ኩሉስ ንምንታይ ወዲቕና ዝብል ሲ ደይፈተሽዋ ድዮም ኮይኖም ደይንሪኣ ዲና ዋላ ስጋ ሕጂ ትብለና ሲ ግርህነት ዘላ ኮይና ትስማዓኒ። ግርህነት ማለት ሲ ነቲ ትገብሮ ነገራት ሲ ግሩህ እንድሕር ኮንካስ ክወድቀካ ይኽእል እዩ፣ ክስበረካ ይኽእል እዩ፣ ኣብቲ ዘይሓሰብካዮ ነገራት እውን ክኸይድ ይኽእል እዩ። ምናልባት ሕጂ ሲ ከም ኤርትራውያን ሓደ መለለይና ከዓ ሲ ግርህነት ኣለና ሲ ናይ ሰብ ንኣምን። ሕጂ እቲ ቅድሚ ናብቲ ዝበልክዮ እንታይ ዓይነት እዩ ቅድሚ ምባልና ሲ ምናልባት ዝረሳዕናዮ ጥራይ ቅድሚ ናፅነት ዝነበረ ታሪክ ደኣ ድሂብና እምበሪ ድሕሪ ናፅነት ወይ ከዓ ድሕሪ 91 ዝተኸፈለ መስዋእቲ ዝተገብረ ጅግንነት እውን ኣብ ቦትኡ ማለት እዩ። ካብኡ ሓንቲ ንስኺ ተሳተፍክዮ ማለት እዩ። ኣብዚ ዳሕራይ ናይ 98 ሃገር ናይ ምድሓን ወይ ከዓ ሃገር ናይ ምክልኻል ዝተገበረ ብድሕሪኡ እውን ኣብ ውሽጢ ዓዲ ነቲ ዘሎ ስርዓት ቅዋማዊ ስርዓት ንምትካል ስጋዕ ሕጂ ዝግበር ዘሎ ቃልሲ ሲ ታሪክ ተተሓሒዙ ዝመፅእ እዩ። በይኑ ሓደ ቁንጭል ኣቢልካ ወይ ከዓ ሓደ ንበይንካ ወሲድካ እዚ እዩ ታሪክ ዝበሃል ነገር ኣይኮነን። ካብቲ ቀደም ኣትሒዙ እንዳቐፀለ ዝመፅእ ዘሎ ማለት እዩ። ሕጂ እቲ ታሪክ ወይ ከዓ እቲ ቃልሲ ህዝቢ ኤርትራ ሲ እቲ ቀዳማይ ምዕራፍ ልዑላዊት ሃገር ምትካል እዩ። እቲ ካልኣይ ከዓ ስርዓት ሕጊ ቅዋማዊ ስርዓተ መንግስቲ ምትካል እዩ ነይሩ ማለት እዩ። እዚ እንታይ እዩ? ናይ ህዝቢ መንግስቲ ማለት እዩ። ህዝቢ መን እዩ? ህዝቢ ኤርትራ ዝተሳተፎ፣ ህዝቢ ኤርትራ ዘፅደቆ፣ ህዝቢ ኤርትራ ዝመረፆ ስርዓተ ሕጊ ምትካል እዩ። እሱ እንታይ እዩ? ኩሉ ኤርትራዊ ኣብ ትሕቲ ሕጊ ማዕረ፣ ኩሉ ኤርትራዊ ከዓ ሕጊ ኣኽቢሩ ብሕጊ ዝምእዘዝ፣ ኩላህና ኤርትራውያን ተሰማማዕናሉ ሕጊ ከዓ ክትከል ክፀድቕ። እዚ ከዓ እዚ መስርሕ እዚ ከዓ ተኻይዱ ነይሩ እዩ። እዚ መስርሕ እዚ ከዓ ከምቲ ኩላህና ንፈልጦ ክሳብ 97 ቅዋም ፀዲቑ፣ እቲ ዝነበረ ኣካይዳ ምናልባት ነናህና ርእይቶ ክህልወና ክእል እዩ፣ ግን ኣትሊስት መስርሕ ሲ ተጀሚሩ ነይሩ እዩ። ፐርፌክት ክትብል ኣይትኽእልን ኢኻ፣ ግን እቲ መስርሕ ሲ ተጀሚሩ ነይሩ እዩ። ሕጂ እዚ እንታይ እዩ? መቐፀልታ ናይቲ ታሪክ እዩ ማለት እዩ። ሕጂ ኣብዚ ተጎሪሱ፣ ሕጂ ኣብዚ ነዚ ነገራት እዚ እንታይ እዩ ጎሪስዎ እንድሕር ኢልና፣ እቲ ቀዳማይ ኣብዚ ሓላፍነት ክወስድ ዘለዎ ወይ ከዓ እቲ ኣብ ስልጣን ዘሎ ስርዓት እዩ። ስርዓት ከማን ክንብል ንኽእል ኢና፣ እቲ ኣብ ውልቀ ሰብ እዩ ወዲቑ ማለት እዩ። ሕጂ ህዝቢ ኤርትራ ነቲ ዝጀመሮ ቃልሲ ኣብቶም ናይ መወዳእታ ንዓልቦ ንኸብፅሖ ኣብ ፕሮሰስ ወይ ከዓ መስርሕ ከሎ ትጎረሶ ግን እዚ ኣብ ስልጣን ዘሎ ስርዓት እዩ፣ ብዝተፈላለዩ ምስምስ ማለት እዩ። ሕጂ ነዚ ነገራት እዚ ብኸመይ ኢና ክንቅፅሎ፣ ምናልባት ክንዘራረብ ንኽእል ካብዚ ንብሎ ዘለና ማለት እዩ። ግን እቲ ዝበልክዮ ኣሳታፊ፣ ግሉፅነት፣ ተሓታቲ ዝበሃል መንግስቲ ሲ ናይ ህዝቢ መንግስቲ፣ ህዝቢ ዝመረፆ ህዝቢ መንግስቲ ክኸውን ከሎ ህዝቢ ዝሓቶ መንግስቲ። ኣብ ሰዓት እዚ ግን ህዝቢ ኤርትራ ዝሓቶ መንግስቲ ኣሎ ድዩ? የለን። ሓላፍነት ናይ ዜጋታት ዝወስድ መንግስቲ ኣሎ ድዩ? የለን። ሓንሳእ ካብቲ ስርዓት እንድሕር ወፂኻ ወይ ነቲ ስርዓት እንድሕር ተቃዊምካዮ ሲ ዋላ እቲ ዜግነትካ እዮም ድሕድጉኻ፣ ዋላ እቲ ዜግነትካ ኢኻ ትሕደግ። ሓደ ዜጋ ሲ፣ ሓደ ወዲ ሃገር ሲ መሰል ኣለዎ፣ ድሌቱ ናይ ሓሳቡ ኣብ ምንታይ ክሳይ ይገብር፣ ኣብ ምንታይ ፖለቲካዊ ፓርቲ ይሳተፍ ክስታይ ኣለዎ። ሓንሳብ ሶሪ፣ ተመሊሰ። ኣብ ኣጋጣሚ ምስ ቆልዑ እንድሕር ኮይንኩም እዩ ሃሳይ ትገብር። ስለዚ ሲ እቲ ቀንዲ ተሓታቲ ነዚ ኩሉ ሽግር ዘውድቐና ዘሎ እቲ ስርዓት፣ ምክንያቱ እቲ ስርዓት ዝተተኸለ ስርዓት፣ ኩሉ ብሓፈሻ እቲ ህዝባዊ ግንባር ወይ ከዓ እቲ ገድሊ ገለ ዝነበረ ብሓፈሽኡ ኣምፂኻ ከምዚ ዓይነት ነይሩ ኢልካ ወይ ከዓ እዚ ኣብዚ ውዲቐና እንድሕር ትብል ተኾንካ ጌጋ እዩ። ነቲ ታሪክና ሲ ንስሕቶ ኣለና ማለት እዩ። እቲ ኩሉ ክንዛረበሉ ፀናሕና ሲ እቲ ተጋዳላይ እቲ ናፅነት ደምፀ ሲ ኣካል እዚ ታሪክ እዚ እዩ። ባዕሉ ዝሰርሖ ታሪክ ከጥፍኦ ኣይክእልን እዩ። ግን ንዕኡ መሲሎም ዝኣተዉ ነዚ ኩሉ ቃልሲ ኤርትራ ከበርዕኑ ዝሓስቡ ሓይልታት ግን ኣለዉ። ኦፍኮርስ ክህልዉ እዮም፣ ናይ ግድን እዩ። ምክንያቱ ንምንታይ እዮም ኣብዚ ሰዓት እዚ ዋላ ኣብ ሰዓት እዚ ክንዛረብ እንድሕር ኮይና ሲ እቶም ካብ ቀደም ኣትሒዞም ኣብ ኤርትራ ድሌት ዝነበሮም ሓይልታት እዮም ዋላ ሕጂ ነዚ ዝኸይድ ዘሎ ቃልሲ ከዳኽሞ ዝፍትኑ ዘለዉ እምበር እተን ካልኦት እቶም ካልእ ህዝብታት ኣብ ኤርትራ ኢንተረስት ዘይብሎም ከም ኩሉ ዓለም ከም ኩሉ ህዝቢ ዝርእዩና ህዝብታት ንህዝቢ ኤርትራ እቲ ታሪኹ እቲ ፅቡቕ ታሪኹ እዮም ዝዛረቡ፣ እቲ ጅግንነቱ እዮም ዝዛረቡ። እቶም ኣብ ኤርትራ ካብ ቀደም ኣትሒዞም ኢንተረስት ዘለዎም ሓይልታት ግን እቲ ታሪክ ናይ ኤርትራ እቲ ዕላማ ግጉይ ምዃኑ፣ እቲ ታሪክ ህዝቢ ኤርትራ ከም ዘይፈፀሞ፣ እቲ ዝኸይድ ዘሎ ቃልሲ ቅኑዕ ከም ዘይኮነ፣ ካብኡ ሓሊፎም ሲ እቲ ሃገር ሲ ሃገር ኣይኮነትን ካሊእ ፈጢሩልኩም ኣብ ዝብል መደምደምታ በፂሑ ማለት እዩ። እዚ ሕጂ ጌጋ ክኸውን ዘለዎ እዩ ማለት እዩ። ስለዚ ንሕና እንታይ ኢና ክሳይ ክንብል ዘለና? እዚ ዝኸይድ ዘሎ ኩነታት ብኸመይ ኢና ከነዕርዮ ንኽእል? ኣበይ ኢና፣ ኣበይ እቲ ፀገም ዘሎ? ብኸመይ ኢና ነዚ ነገራት እዚ ክንፈትሖ ንኽእል? ሓደ ከምቲ ዓንቶይ ክበሃል ዝፀንሐ ሽግራትካ ኣለሊኻ ምኻድ እዩ። እንታይ እዮም እቶም ፀገማት ኣብዚ ነገራት እዚ? ኣብቲ ህዝቢ ኤርትራ ዝደልዮ ኣብቲ መወዳእታ ዕላምኡ ንኸይሃርም ሲ እንታይ እዮም እቶም ሽግራት እንድሕር ኢልና ክንገልፅ ኮይና ኣነ ሰለስተ ነገራት እየ ዝሪኦ። ሓደ እቲ ኣብ ስርዓት ዘሎ፣ ኣብ ስልጣን ዘሎ ስርዓት፣ ክልተ እዚ ሕጂ ዝቀላቐል ዘሎ ወይ ከዓ ካብ ቀደም ዝፀንሐ ሕጂ ግን እንዳበለ ዝመፅእ ህዝቢ ኤርትራ ነብሱ ክመርሕ ኣይክእልን እዩ። ህዝቢ ኤርትራ ለውጢ ከምፅእ ኣይክእልን እዩ። ህዝቢ ኤርትራ ከምዚ ክገብር ኣይክእልን እዩ ኢልካ ናይ ፅግዕተኛታት ኣተሓሳስባ ዝግበር ዘሎ ዘመቻ ወይ ከዓ ዝግበር ዘሎ ወፍሪ እዚ ንገዛእ ርእሱ ነቲ ኤርትራዊ ታሪክ ዝሰርሐ ህዝቢ ንኸይቃለስ ንመሰሉ ደው ንኸይብል ምድኻም እዩ። እዚ ንሪኦ ኣለና ሕጂ ዘሎ ፖለቲካ ኤርትራ ሲ ድሕሪ ርኢናዮ ሲ ተፀጊዕካ ምስ ናይ ካልእ ምስ ናይ ደገ ሓይሊ ተፀጊዕካ ኣብ ሃገር ለውጢ ከተምፅእ እዩ። እዚ ግን ካብቲ ከምፅኦ ዝኽእል ለውጢ ከምፅኦ ዝኽእል ሳዕቤናት እዩ ዝበዝሕ። እዚ ሕጂ ኮነ ኢልካ በቶም ኣብ ኤርትራ ናይ ቀደም ፀላእቲ ኤርትራ ዝነበሩ እስካብ ሕጂ ዝቕፅሉ ዘሎ ብዝተፈላለየ መልክዕ ዝመፅእ ዘሎ ፕሮፓጋንዳ እዩ ማለት እዩ። ሳልሳይ ስቕታ ማለት እዩ። ስቕታ ሕጂ መብዛሕትኡ ህዝቢ ኤርትራ ስቕ ኢሉ ኣሎ። ምክንያቱ ኣብዚ ሰዓት እዚ ኣብዚ ክሪቲካል ኩነታት ኣብዚ ከምዚ ዓይነት ህዝብን ሃገርን ኣብ ከምዚ ደረጃ ወዲኦም ስቕ ክትብል ከለካ መን እዩ ክገብረልካ ዳኣ? ምክንያቱ እቲ መድረክ ንመን ኢካ ትገድፈሎም ዘለካ? ሓደ ነቲ እዚ ስርዓት እዚ እዩ ለውጢ ከምፃልና ዝኽእል፣ ወይ ከዓ ህዝቢ ኤርትራ ካብዚ ንላዕሊ ኣየድልዮን እዩ፣ ወይ ከዓ ኤርትራስ ነብሳ ክትክእል ኣይትኽእልን እያ። ኢሳያስ ባዕሉ እዩ ዝዛረቦ። ኢሳያስ ኤርትራሲ ነብሳ ክኢላ ክትከይድ ኣይትኽእልን እያ፣ ኣበይ ኣሎ እዚ ኩሉ ሞይታ እያ እንዲ ዝብል ኢሳያስ ባዕሉ እዩ ዝዛረብ። ሕጂ ነዛ ሓይሊ እዚ ነቲ ታሪክ ኤርትራ ክደግም ወይ ከዓ ነቲ ታሪክ ኤርትራ ክዕቅብ ኢልካ ምሕሳብ ምፅባይ ዝዓበየ ጌጋ እዩ። ካልእ ምስ ናይ ደገ ሓይልታት ተፀጊዕካ ህዝቢ ኤርትራ ዓቕሚ የብሉን፣ ምስ ካልኦት ተፀጊዑ እዩ ለውጢ ከምፅእ ዝኽእል ኢልካ ምሕሳብ ንገዛእ ርእሱ እዚ ሓደ ካብቲ ክሳይ። ሳልሳይ ምፅቃጥ፣ ዋይ ኩሉ ሰብ ህዝቢ ኤርትራ ንምንታይ ክሳይ ዝገብር? ንምንታይ ምፅቃጥ ኮ ሓደ ካብቲ ገደል ዘእትወካ ማለት እዩ። ቆልዓ እንድሕር እንዳፀደፈ ስቕልካ ሪኢኻዮ ሲ ፀድፍ እዩ፣ ግን ከይፀደፈ ከሎ ክትሕዞ ክትክእል ኣለካ። ስለዚ ናይዚ ኩሉ ዝሓለፈ ገድሊ ናይዚ ኩሉ ዘሎ ናይ መወዳእታ ውሕስነት ክህብ ዝኽእል ቅዋማዊ ስርዓት ሕጊ ምትካል እዩ። ቅዋማዊ ስርዓት ሕጊ ንክትተክል ድሕር ኮንካ ከዓ ካብቲ ሓደ ዓንቂፅና ዘሎ ወይ ካብቲ ሓደ ከልኪልና ዘሎ ከዓ እቲ ኣብ ኣስመራ ዘሎ ስርዓት እዩ። ነዚ ስርዓት እዚ ከዓ ከነልግሶ ክንክእል ኣለና። ንሱ ለውጢ ከምፀልና ኣይክእልን። ምክንያቱ 30 ዓመት ተፈቲኑ እዩ። 30 ዓመት ዕድል ተዋሂብዎ እዩ። 30 ዓመት ህዝቢ ኤርትራ ሙሉእ ደገፍ ሂብዎ እዩ። ካባና ጀሚሩ ካብ ኩላህና ማለት እዩ። ግን ክገብሮ ድልየት የብሉን። ሕጂ ከምኡ ስለ ዝኾነ እዩ ከዓ ከድምዕ ስለ ዘይክእል እዚ ስርዓት እዚ ከልግስ ኣለዎ ንብሎ ማለት እዩ። እዚ ስርዓት እንድሕር ኣልጊሱ ህዝቢ ኤርትራ እቲ ዝደልዮ ስርዓት ሕጊ እንድሕር ተኺሉ ብድሕሪኡ ከዓ ከመይ ጌርካ ኢኻ ነዛ ዘላ ልዑላዊት ሃገርን ነቲ ዝተተኽለ ስርዓት ሕግን ከመይ ጌርካ ትዕቅቦ ከዓ ነቲ ዝቕፅል ወለዶ እዩ ማለት እዩ። ነቲ ዝቕፅል ወለዶ ስራሕ ክኸውን ማለት እዩ። ናና ስራሕ ግን ከምዚ ዓንተይ ዝበልክዮ ኣቦታትና ኣባሓጎታትና ኣብዚ ብፂሖምና ኣለዉ ማለት እዩ። እሶም ተመሊሶም ነዚ ነገር እዚ ክገብርዎ ኣይክእሉን እዮም። እቶም ኣንፃር ህዝቢ ኣንፃር ታሪክና ዝኾኑ ሓይልታት ክገብርዎ ኣይክእሉን እዮም። መን እዩ ክገብሮ ዝኽእል? ህዝቢ ኤርትራ እዩ። ንሕና ኢና ክንገብሮ ንኽእል። ነዚ ክንገብሮ እንድሕር ኮይና ከዓ ብዘይ ዝኾነ ይኹን ቅድመ ኩነት ብዘይ ዝኾነ ይኹን ናይ ደገ ምትእትታው ክንገብሮ ክንክእል ኣለና። ናይ ደገ ምትእትታው እንታይ እዩ? ንሪኤና ኣለና እኮ እዞን ሃገራት ምሽ ባዕሎም ዛረቡ ኣለዉ። ሰራዊት ኤርትራስ ካብ ትግራይ ውፃእ ብሉ ኣለዉ። ምሽ ናይ ደገ ሓይሊ እዩ። ናይ ደገ ሓይሊ ስለ ዝኣተወ ከምቲ ደልይዎ ኣይኮነሎም እዩ። በቲ ሓደ ወገን ሓይልታት ኢትዮጵያ ኣብ ኤርትራ ተኣትዮም እንታይ ኢና ክንብል? ንምንታይ ኢና እዚ ሕጂ ክሳይ ክንገብሮ ዘይንኽእል? ንምንታይ ኢና እዚታት ፈሊጥና ክንሰርሕ ዘይንኽእል? ከም ኤርትራውያን ዓቕሚ ኣለና፣ ታሪክ ኣለና፣ ሃገር ኣለና፣ ዓቕሚ ኣለና፣ ክእለት ኣለና፣ ተመክሮ ኣለና። እዚ ኩሉ ከሎሲ ንምንታይ ኢና ነዛ ንደልያ ስርዓት ሕጊ ክንተክል ዘይንኽእል? እዚኣ ሕጂ ኩሉ ኤርትራዊ ክምልሳ ዝግባእ እያ። እዚኣ እንድሕር ጌርና ብድሕሪኡ ዘሎ ከመይ ጌርና ናይ ዜጋታት ህይወት ይቕየር፣ ከመይ ገይሩ ዜጋታት ኣብ ሃገሮም ይነብሩ፣ ከመይ ገይሩ ሰላማዊ ህይወት ትመርሕ እዩ ክኸውን ዝኽእል እምበሪ ኣብዚ ሰዓት እዚ ግን ነዛ ነገር እዚኣ ናይ ኩላና ናይ ኩሉ ህዝቢ ኤርትራ ቃልሲ ከምቲ ዓንተይ ዝበልክያ ኤደን ዲተርሚኔሽን ተወፋይነት ትሓትት ጉዳይ እያ። ናይቲ ሓደ ናይቲ ሓደ ኣይኮነትን። ስቕ ተኢልና ግን ልዑላውነት ተደፊሩ ክበሃል ከሎ ናይ ግድን ኣይኮነን ናይ ደገ ሓይሊ መፂኡ ክወረካ ወይ ከዓ ናይ ደገ ሓይሊ መፂኡ ክገዝኣካ። ልዑላውነት ምድፋር ማለት ናይ ዜጋታት መሰል ዘይምኽባር እዩ። ናይ ዜጋታት ስደዱ ኣለዉ መንእሰይ ኤርትራ ጠፉ ኣለዉ። መን ዝሓተሎም መንግስቲ ኣሎ? መን ዝሕተት መንግስቲ ኣሎ? ዝሕተት መንግስቲ ኣሎ ድዩ? ዝሕተት ኣካል ኣሎ ድዩ? ህዝቢ ኤርትራ ኣብ ከመይ ዓይነት መነባብሮ እዩ ዘሎ? መንእሰይ ኤርትራ ኩናት ዘይኮነ ዝኣቱ ዘሎ። ተሓታቲ መንግስቲ ዝህሉ እኮ they might not involve ኣብቲ ናይ ትግራይ ስለዘየለ። ሕጂ ሃገር ተደፊሩ ወይ ከዓ ልዑላውነት ሃገር ኣይተደፈረን ክንብል ኣይንኽእልን ንኸውን ንኽእል ኣብ ሰዓት እዚ። ምክንያቱ ህዝቢ እንድሕር መሰሉ ዘይክበር ተኮይኑ ሃገር እኮ መሰል ናይ ዜጋታት ከተውሕስ እያ ሃገር ትበሃል እምበሪ ንኻልእ ኣይኮነን። ስለዚ ህዝቢ ኤርትራ እዚ ኩሉ ናይ 100 ናይ 200 ዓመት ተቃለሶ ንኢሳያስ ኣብ ስልጣን ኮፍ ክብል ኣይኮነን። እቲ ናይ መወዳእታ ጎል ህግደፍ ኣብ ስልጣን ኮፍ ክብል ኣይኮነን። እቲ ናይ መወዳእታ ናይ ህዝቢ ኤርትራ መንግስቲ ንኩሉ ኤርትራ ብማዕረ ዝርኢ ናይ ህዝቢ መንግስቲ ንምትካል እዩ። ስለዚ እዚኣ ከዓ ናይ ኩላና ናይ ዘሎ ወለዶ ሓላፍነት ኮይና ይስማዓኒ። Thank you ኤዲ። Thank you መባእ ሓወይ። እቲ ከምቲ ዝበልካዮ እቲ ቀንዲ ጠንቂ ኮይኑና ህዝቢ ኤርትራ ቅዋማዊት ሃገር ክህልዎ ይደሊ፣ ዝሓቶ መንግስቲ ክህልዎ ይደሊ። እቲ ቀንዲ ጠንቂ ኮይኑና ዘሎ ግን ሞባእ ከም ዝበልካዮ እቲ ስርዓት እዩ። እቲ ስርዓት ሲ ባዕሉ ኣይገብር፣ ንዝገብሩ ይሕሊፉ ኣይህብ፣ ይድህከና ኣሎ። ባዕሉ ተዝገብረልና ኮ ሓንቲ ኣይምተበልናይ፣ ግን ባዕሉ ቅዋማዊት ሃገር ክገብራ ኣይከኣለን። ነቲ ውሕስነት ናይቲ ህዝቢ ክሕልዎ ኣይከኣለን። እታ ሃገር ከም ሃገር ኣላ፣ ካርታ ኣለዋ፣ ባንዴራ ኣለዋ፣ ግን እቲ ልዕላውነት ናይቲ ህዝቢ ወይ ከዓ እቲ ውልቃዊ ሓርነት ናይቲ ህዝቢ ተገፊፉሲ፣ ኣብ ከምዚ ክትብሎ ዝፀናሕካ ኣብ ትግራይ ከይተረፈስ ኣብ ደይ ኩናቶም ኣትዮም ኣሕዋትና ጥበሱ ኣለዉ። ስጋዕ ክንድኡ ዝኸይድ ድጉሰስ ሕብረተሰብ ኮይንና ተሪፍና። ሕጂ ከምዚ ኮይንና ኣሎ። ሕጂ ነቲ ስርዓት ግን ንምእላይስ ብዙሕ ቃልስታት እዩ ተኻይዱ። ደንበ ተቃውሞ መቸም መዋእል ገይሩ እዩ፣ ንባዕሉ መዋእል ኣቁፂሩ እዩ። መዋእል ዝመዳና ትፈልጦ፣ ኣነን ኤደንን እኮ ሕጂ ንዚኣ ክሊና መፂናዮ። ሕጂ ንኢሳያስ ክእለየሉ ዘይከኣለ ጠንቂ፣ ንኢሳያስ ክኣልዮ ዘይከኣለ እዚ ደንበ ተቃውሞ፣ ከም ደንበ ተቃውሞስ ሓደ ድልዱል ተቃውሞ ኮይኑ እውን እኮ ንሕብረተሰቡ ክጠርንፍ ዘይከኣለ፣ ንሕብረተሰቡ ክጉስጉስ ዘይከኣለ፣ ከለዓዕሎ ዘይከኣለ፣ ንህዝቢ ኤርትራ ሲ ነቂሑ ማለት ቀልጢፉ ዝነቕሐ ቀልጢፉ ወፂኡ ድቃወም ናይ ንቕሓት ጉዳይ እዩ። ሕጂ ህዝቢ ኤርትራ ዝኻልእ ደንቆሮ እዩ ማለት ኣይኮንኩን፣ ግን ነዚ ዘሎ ኩነታት ግን ኣረዲእካ ከተስኦ ዘይከኣለሉ ምክንያት እንታይ እዩ? ኤደን፣ ንምንታይ እዩ ከተስኦ ዘይከኣለ? እዚ ደንበ ተቃውሞስ ንምንታይ ሓደ ድልዱል፣ ድልዱል እውን እኮ ኣይኮነን። ክንደይ ኣይደን እሞ ኣርመን ልዕሊ 20 ዓመት ገይሩ ክኸውን እዩ። ግን ከም ደንበ ተቃውሞ እውን ሓደ ድልዱል ተቃውሞ ኮይኑስ ንኢሳያስ ከርዕዶ ዝኽእል ኣይኮነ፣ ዋላ ንሕብረተሰቡ ኣብዚ ደገ ዘሎ ሕብረተሰቡ ክጥርንፍ ዝኽእል ኣይኮነ። ሕድሕዱ ንዓለም እውን ከስምዕ ዘይክእል ዓይነት ተቃውሞ ደሃለወና ምክንያት ሲ እቲ ቀንዲ ጠንቁስ እንታይ እዩ ትብሊ ኤዳ? እቲ ሞባእ ፅቡቅ ገይሩ ኣቐሚጥዎ ኣሎ። እቲ ዕንቅፋት ዝኾነና፣ ግድለት ዝኾነና ማለት እዩ። ሕጂ እቲ ኣብ ውሽጢ ዘሎ ክገብር ይደሊ ኣይደሊ ዘይኮነ፣ ነሱ ናይ ርእሱ ዝኻለ ኣጀንዳ ኣለዎ ማለት እዩ። እቲ ኣጀንዳኡ ከዓ ይትግብሮ ኣሎ። በቃ ብንፁር ይትግብሮ ኣሎ ማለት እዩ። እቲ ዝገብሮ ዘሎ ከዓ ንህዝቢ ኤርትራ ደቂስካ በቃ ኣርዒድካ በቃ ብስቃይ ክነብር እዩ እቲ ኣጀንዳኡ ማለት እዩ። ስለዚ እሱ ከም ደለዎ ኣቐሚጥና፣ ንሕና ግን እታ ካልኣይቲ ዝበላ ሞባእ እንታይ ኢለ ስቕታ ኢሉ ማለት እዩ። ንሕና ሕጂ ንሕና ኣብዚ ናትና ግዜ ንመለስ ማለት እዩ። ስለዚ እሱ ናቱ ከም ደለዎ ኣጀንዳ ኣሎ፣ ክገብሮ ዝደሊ ይገብሮ ኣሎ ማለት እዩ። ንፁር ዝኾነ ማለት እዩ። ንሕና ከም ህዝቢ ኤርትራ ከዓ ከም ህዝቢ ንፁርን ብሩህን ዝኾነልና ነገራት ኣሎ ንፈልጦ ማለት እዩ፣ ሓቅታት ኣሎ ማለት እዩ። ሕጂ ድሌትና ከም ህዝቢ ባህግናን ብዛዕባ ህዝብና ንሕና ከም ህዝቢ ኤርትራ ኤርትራውያን ኮይና ሃገር ሃሊያትና ብቅዋም ክንምራሕ ንደሊ ህዝቢ፣ ፍትሒ ዘለዎ ህዝቢ ኮይኑ ህዝቢ ከዓ ተመሪሑ ዝኸይድ ብመራሕቲ እዩ ዝደሊ ማለት እዩ። ከምኡ ዓይነት ባህጊ እንዳሃለወና ከሎ ግን ከምኡ ኣብ ዘይኮነሉ እዋን ንሕና ኸ እንታይ ነቲ ዝግበር ዘሎ ክፍኣት ኣበርኪትና ክንብል ንገዛእ ርእስና ተመሊስና ንርኣዮ ማለት እዩ። ሕጂ ኣብቲ ሞባእ ስቕታ ዝበለና ነቲ ዘይንቡር ከም ንቡር ጌርና ተቐቢልና ስእልና ርኢናዮ ማለት እዩ። ስለዚ ንሕና ተመሊስና ማለት እዩ። እቲ ኣብ ስርዓት ዘሎ ዝገብሮ ዘሎ እንዳሃለወ ከሎ ንሕና ስኢልና ርኢና ማለት እዩ። ሕጂ ቁኑዕ ዘይኮነ ከሎ ከም ቁኑዕ ጌርካ ምቕባል ንገዛእ ርእሱ ሓጢኣት እዩ። ሕጂ ብዙሓት ኩሎም ከዓ ከምኡ ክኾኑ ከለዉ ከዓ እንታይ ይመስለኪ? በቃ እቲ ህዝቢ እንታይ ይኸውን ማለት እዩ? ብዙሕ ዘይቁኑዕ ክኸውን ከሎ እቲ ህዝቢ የስቆርቁር እዩ። ብዙሕ ዘይቁኑዕ፣ እቲ ሓደ ዘይቁኑዕ ሓጢኣት ክበዝሕ ከሎ ማለት እዩ። ምክንያቱ ቁኑዕ እንዳፈለጥካ ከለካ ነቲ ቁኑዕ ስኢልካ ነቲ ቁኑዕ ክትገብሮ እንዳፈለጥካ ከለካ ከይገበርካዮ ስቕ ምባል ማለት እዩ። ነቲ ቁኑዕ ክትገብሮ ዘለካ ከይገበርካዮ ስቕ ምባል ካብ ሓጢኣት እዩ ዝቑፀር ማለት እዩ። ስለዚ እንታይ ኢሉ ሞባእ ቅዋም ክህልወና ኣለዎ። ብዙሓት ካብቶም ምሁራትና ብዛዕባ ናይ ኤርትራ ክዛረቡ ከለዉ ኤርትራ ካብ ኣፍሪቃ ተቐደመይቲ ብሕጊ ትምራሕ ዝነበረት ሃገር፣ ቅዋም ዝነበረ ሃገር ከም ዝኾነት ዝሰማዕክዎ ነገራት ኣሎ ማለት እዩ። በብወገንና እውን ንፈልጦ ማለት እዩ። ኣነ ኣቦ ሓጎይሲ ኣብ ናይ ለገጭዋ ካብቶም ሕጊ ናይ ለገጭዋ ዝፀሓፈ እዩ ማለት እዩ። ታሪክ ንክንዛረበሉ ማለት ክጀሃረሉ ኢለ ዘይኮንኩስ እኔ ኣቦ ሓጎታትናስ እንታይ ይገብሩ ነይሮም ማለት እዩ። ስለዚ ነቲ ህዝቢ፣ ነቲ ከባቢኦም፣ ነቲ ዓዶም፣ ነቲ ስደተኛ፣ ነቲ መጻእተኛ ከመይ ገይሮም እዮም መሓዳድርዎ ነይሮም? ሕግን ፍትሕን ዝገብሩ ዝነበሩ እዮም ማለት እዩ። ስለዚ ኣብ ኤርትራ ሕጊ ዝነበረ ሃገር ብፍትሒ ዝመሓዳደሩ ሰባት ብዙሓት ነይሮምና እዮም ማለት እዩ። ሕጂ ንሶም እንዳልገሱ ክኸዱ ከለዉ እቶም ካልኦት ግን እንታይ ኮይኖም ማለት እዩ? በቃ ዓመፅ ክግበር ከሎ ዓመፅ ከይበለ ዝቐብል ማለት እዩ። ምክንያቱ ዘይነበረ ኮይኑ ክነብር ማለት ይኮኑ። ዓመፅ ክግበር ከሎ እዚ ዓመፅ ጌጋ እዩ እንዳበሉ ነቲ ዓመፅ ክዛረብሉ ከለዉ ነቲ ቁኑዕ ዝኾነ ከዓኒ ኣብ ግብሪ ከምፅኦ ከለዉ ብከምኡ እዮም ፀኒሖም ኣቦታትና ኣቦሓጎታትና ታሪክና ማለት እዩ። ከም ቤተሰብ ከም ኤርትራውያን ቤተሰብ ንፈቱ ኢና። እታ ካልኣይቲ እታ ዝበላ ናይ ሞባእ እንታይ ክገብር ደልየ እቲ ናይ ደገ ሓይሊ ምትእትታው ማለት እዩ። ሲምፕል ብቐሊሉ ብቤተሰብ ጌርና ንዛረበላ ማለት እዩ። ኩላህና ሰለስቴና ኣብዚኣ ዘለና ሓዳር ኣለና፣ ናብራ ኣለና፣ ደቂ ኣለና ማለት እዩ። ኣብ ገዛና ግድል ከጋጥመና እዩ። ሓዳር ስኢልካ ብቐሊሉ ዝሓልፉ ነገራት ኣይኮነን። ዓብዪ ግድላት ከጋጥመና ከሎ ንመን ኢና ንፅውዕ ማለት እዩ። ምናልባት ዘይምርድዳእ ከጋጥመና ክእል፣ ክንጋጮ ንኽእል ንኸውን። እቲ ግድል እውን ንሓንሳእ ንሓንሳእ ክንፈትሖ እንድሕር ዘይክኢልናስ እንታይ ኢና ንገብር? ንመን ኢና ንፅውዕ? ሕጂ መጀመርታ ኣነ ንገዛ ርእሰይ ከም ኤደን እንታይ እቲ ግድለይ ኢለ ክርኢ ከለኹ እቲ ግድለይ ምስ ብፃየ ክፈትሖ ፍቓደኛ ክኸውን ኣለኒ። ሰብ ክሕግዘኒ ወይ ከዓ ክመኽረኒ ድሕር ዝደሊ ኮይነሲ ቅድም ኣነ ፍቓደኛ ክኸውን ኣለኒ። ኣነ በዓል ቤተይ ፍቓደኛ ምስ ኮና ምናልባት እቲ ዘይተረዳዳእናሉ እንታይ ኢና ንኸውን ዘለና፣ ኣበይ ኢና ዘይንረዳዳእ ዘለና፣ እንታይ ሓገዝ እዩ ዘድልየና ማለት ስኒ ብቤተሰብ ደረጃ ዲና ብካውንስሊንግ ደረጃ ዲና ብዝኾነ ይኹን ነገር ሓገዝ እንድሕር ዘድልየና ኮይኑ ቅድም ንሕና ክልቴና ክንሰማማዕ ክንክእል ኣለና። በቃ ብዕርቂ ክንበፅሕ ማለት እዩ። ልክዕ ከምኡ እዩ ማለት እዩ። ቤተሰበይ ፀዊዐ ኣነ ስድራ ቤተይ እንድሕር ነገረ ብኣተሓሳስብኦም እንድሕር ቅኑዕ ዘይኮነ ኮይኑ እንታይ እዮም ክገብሩ ማለት እዩ? ናተይ ደገፍቲ እዮም ክኾኑ ማለት እዩ። ንዓይ እዮም በቃ ሳፖርት ክገብሩ ማለት እዩ። ሕጂ ኣብቲ ንዓይ ሳፖርት ምግባር ንበዓል ቤተይ ምጉሳይ ፅቡቅ ፍትሓውነት ክኸውን ኣሎ ድዩ ማለት እዩ። ስለዚ እታ ናይ ቤተይ ጉዳይ ዋላ ሓወይ ይኹን ዋላ ፈታዊየ ይኹን ዋላ ዘመደይ ይኹን ዋላ ተቐረበይ ዝብል ስኒ ከእትዎ ከለኹ ክርድኣኒ ክኽእል ኣለዎ ማለት እዩ። ንሓንሳእ ንሓንሳእ ብቤተሰብ ብፍላይ ንሕና ከም ኤርትራውያን ኮሚኒቲ ብቤተሰብ ምእታው ኣብ ናብራና ብዙሕ እንታይ ንገብር ኢና ማለት እዩ፣ ብዙሕ ዘይተደልየ ነገራታት ነእቱ ኢና ማለት እዩ። ከምኡ ከዓ ሃገርና ንሕና ህዝቢ ኤርትራ ጉዳይ ሃገርና ባዕልና ንሕና ኢና ክንሰማማዕ ዘለና። እንታይ ኢና ንደሊ ክንፈልጦ ኣለና ማለት እዩ። ኣብቲ ንፁርን ብሩህን ዝኾነ መርገፂና እንታይ እዩ ማለት እዩ። ኣብቲ ድብዝብዝ ዝብል ከም ግበ ዝተሸፈነ ከዓኒ እንታይ እቲ ንሕና ዓላማ ከም ህዝቢ ማለት እዩ። ስለዚ ንፁር ዝኾነ መርገፂ ጌርና ከም ኤርትራውያን ኮይና እሞ ከዓ ታሪክ መወከሲና ማለት እዩ። ታሪክ መወከሲና ታሪክ ሲ እንዳተመሓላለፈ ዝኸይድ እንዳተወራረሰ ዝኸይድ ማለት እዩ። እቲ ፅቡቅ ዝኾነ ታሪክና ከመይ ጌርና እንደግሞ እቲ ጌጋ ዝገበርናዮ ከዓ ከመይ ጌርና ንመሃረሉ እንዳገበርና ንሕና ስኒ ባዕልና ሽግርና ክንፈትሕ ከለና እዩ ዘፀብቐልናን ዘማዕርገልናን ማለት እዩ። ናይ ካልእ ሓይሊ እቲ ከዓ ካልእ ዘይተደልየ ነገራት ምፍጣር እዩ። ስለዚ ኣነ ከም ኤደን በቲ ንእሽተይ በቲ ናይ ናብራ ካብ ቤተሰብ ጀሚርና፣ ምክንያቱ ከም ቤተሰብ ንሕና ሓደ እቲ ባህልና ቤተሰብና ነፍቅር ህዝቢ ኢና፣ ደቅና ንፈቱ ህዝቢ ኢና፣ ኣቦ ሓጎታትና ኩሉ ሕብረተሰብና ንፈቱ ህዝቢ ኢና። ኤርትራ ኣብዚ ሰዓት እዚ ሕጂ ዝሓለፈ 30 ዓመታት ህዝቢ ኤርትራ እዩ ኣነባቢሩ፣ ህዝቢ ባዕሉ እዩ ተመሪሑ። መራሒ ሃልይዎ ስለ ዘይኮነ ሰብ ነንሕድሕዱ እዩ ተመራሪሑ ማለት እዩ። ሓደ ነቲ ሓደ እንዳሓገዘ፣ ሓደ ነቲ ሓደ እንዳሓገዘ ብቁጠባ ይኹን ብዝኾነ ይኹን ነገራት ሃገርናን ህዝብናን ዋላ እኳ ካብኡ ወፂና ንሃሉ እምበር ፈፂምና ንድሕሪት ዘይገደፍና ኢና ማለት እዩ። ዝከኣለና ንገብር ዘለና ህዝቢ ማለት እዩ። ስለዚ ኤርትራ ከም ሃገር ኮይና ህዝቢ ከም ህዝቢ ኮይኑ ነንሕድሕዱ ባዕሉ ዝመራርሕ ዘሎ ስለ ዝኾነ ናይ ውፃኢ ወይ ከዓ ናይ ካልኦት ሓይልታት ምእትታው ኣየድልየናን እዩ። ካልእ ርእሰ ምትሓት እዩ ዘምፅእ ማለት እዩ ከምኡ ክብልካ ከሎ። ምክንያቱ እዚ ስትራቴጂካሊ ንዓኻ ኣናኢሱ ካልእ ዋላ ነቐምጦ ብኮፍ ኢልና ከማና ህዝቢ ትግራይ ከማና ተቐኒሶም ከማና ህዝቢ እዮም ማለት እዩ። ነቲ ህዝቢ ንርኣዩ ማለት እዩ። ተረዲእኪ? ህዝቢ ትግራይ ሲ ከማና ተቓሊሱ ከማና ሓርነት ደልዩ ከማና ሓርነቱ ዝኣወጀ ህዝቢ ማለት እዩ። ስለዚ እቶም እናታቶም ከዓ ተቓለሱ ማለት እዩ። ስለዚ ፅቡቅ ከምኡ ኣለዎም ታሪክ፣ ንሕና ከዓ ከምኡ ኣለና ታሪክ ማለት እዩ። ስለዚ ንሕና ሎሚ ናይ ካልኦት ሓይሊ ዘድልየና ኣብ ናህና ጉዳይ ክንብል ከለናስ እንታይ ኢና ንብል ዘለና፣ እንታይ ኢና ንዛረብ ዘለና ንገዛእ ርእስና ማለት እዩ። ስለዚ እዚ ናይ ርእሰ ምትሓት ወይ ከዓ ንካልኦት ዓቢኻ ምርኣይ ቁኑዕ ዘይኮነ ስለ ዝኾነ ቁኑዓት ኮይና ንሕና ነንሕድሕድና ባዕላህና ማለት ከም ህዝቢ እቲ ዘለና ፍልልያትና እቲ ዘለና ገድልና ኣብ ምፍታሕን ኣብቲ ናይ ሃገራዊ ጉዳይ ከነተኩር ኣተኩሮ ክንገብር ብጣዕሚ ኣገዳስነት ኣለዎ ይብል እየ ድሓተት። Thank you. Thank you. ፅንሕ ኣማኑኤል ድውላ ከልዕሎሞ ምናልባሽ ክሓትት ከይከውን ዝሓውና። ሄሎ ኤማ፣ ኣብ ላይቭ ኣለኹ፣ ርኢኻኒ ዲኻ? ክትሓትት ዲኻ ደሊኻ? እወ፣ ኖ፣ ኖ፣ በል ድሓን ዳሕራይ ክድውለልካ እየ። ኣብ ላይቭ ኣለኹ፣ ዳሕራይ ክድውለልካ እየ። ትሓትት መስለኒ። ላይቭ ኣለና ምስ በዓል ሞባእ። ባይ። ሶሪ፣ ክሓትት ዝደለየ መሲልኒ ሓደ ሓውና እዩ። ሕጂ እዚ ኤርትራ ሓፍተይ፣ ክትድውሉ ዝደለኹም ባይ ዘ ወይ ክትድውሉ ትኽእሉ ኢኹም። ደውሉ ኤኒ ታይም፣ ካብ ናይ ሰለስቴና ኣብ ናይ ሓዴና መሰንጀር ጸሓፉ። ኣሚን ደውሉ ወይ ከዓኒ ኣብዚ ጸሓፉ ክትድውሉ ተደሊኹም፣ ክትምልእሉ ተደሊኹም ነዚ ንብሎ ዘለና ወይ ደይበርሃልኩም ደይነጸረልኩም ተልዩ እንታይ ማለትኩም ክትብሉ ተደሊኹም ክትድውሉ ትኽእሉ ኢኹም ካብ ሕጂ ዘሎ ማለት እዩ። ሕጂ ኤርትራ ሓፍተይ እዚ እንታይ ኢልኪ እቲ ጎዲልና ዘሎ ሓደ ኣተኩሮ ጌርካ ምቅላስ ኣብቲ ቀንዲ ዛዕባ ደይ ምትኳር ንህውታት። ሕጂ ንሕና ቀንዲ ዛዕባና ኣብዚ ግዜ እዚ እንታይ ዘድልየና ዘሎ፣ ነቲ ዘሎ ስርዓት ኣሊኻ ቅዋማዊ ስርዓት ምትካል እዩ። ድሕሪኡ ኩሉ ዝስዕብ እዩ። ንእሽተይ ነገራት፣ ኦኬ፣ ብዙሕ ኣለና እንዲ ነናይ ውልቅናስ ክህልወና ይኽእል እዩ። ሕጂ ኣነ ንስኽንስ ናይ ደቂ ኣንስትዮ ጉዳይ ኣድረስ ኣይኮነን ኢልና ጫሌዳ ኣምፂና ክንከይድ ከለናሲ እንታይ እዩ ዝኸውን ዘሎ? ነዳኽሞ ኣለና እቲ ደንበ ተቃውሞ። ካልእ ናይ ካልእ ጉዳይ ኣምፂ፣ ኖ፣ ኖ፣ ናተይ ከባቢ ከም ዝኾኑ ኢሉ ጫሌዳ ገይሩ ክኸይድ ከሎ ነቲ ደንበ ተቃውሞ የድክሞ። ሕጂ ኣተኩሮ ጌርካ፣ ኣተኩሮ ሂብካ ኣብቲ ቀንዲ ዛዕባ ደይ ምትኳር ሓደ ጠንቂ ገሊፅኪ ማለት እዩ። ደስ ዝበለኒ። ካልኣይ ከዓኒ ነብሰ ምትሓት። ንሕና እኮ ኤርትራውያን ነቲ ኤርትራዊ ሓይሊ ኢና ከነተስኦ ዘይከኣልና እምበር፣ እንድሕር ተሲኡ ኤርትራዊ ሓይሊ፣ ኣነ ካብቶም ኣይተሰን ኤርትራዊ ኣሎ ኢለ ድኣምን እየ። ዝደሎ ደንበ ተቃውሞሲ ብቁጥሩስ ኣዝዩ ውሑድ ቁጥሪ እዩ ዘሎ ምስ ህዝቢ ኤርትራ ክወዳደር ከሎ ማለት እዩ። ግን ከነተስኦ ይከኣልና። እቲ ስቕ ኢሉ ዘሎ እውን መተስኢ ክጽበ የብሉን። ጉዳይ ሃገር እዩ እዚ፣ ውልቃዊ ውሳነ እዩ። ጉዳይ ሃገረይ ክገብር ኢልካ ኢኻ ክትስእ ዘለካ። እንታይ ይብሉኻ ሲ፣ እዚ ደንበ ተቃውሞ እንዲሞ ዘይጠቅም ኮይኑ እዩ። ዝጠቅም ነገር ነው ባዕልኻ እኮ ኢኻ ትሰርሖ። ዘድልየካ ነገር ባዕልኻ ኢኻ ትሰርሖ። ማንም ሰብ ኣይሰርሓልካን እዩ። ኣነ እታ ዝደልያ ነገር ባዕለይ እየ ክሰርሓ ዘለኒ እምበር ሰብ ክሰርሓለይ ኣይኮንኩን ክጽበ ዘለኒ። በዚ ኣጋጣሚ እቶም ከምኡ ትብሉ የሕዋት ማለት እዩ። ማንም ክሰርሖ ኣይክእልን። ዝደልዮ ነገር ባዕልኻ ኢኻ ትሰርሖ። ስለዚ ሲ፣ እቲ ኮንፊደንስ ኣጉዲሉ እዞም ኣሕዋትና ሲ፣ እቲ ክስታዮም ገለገለ ግርህነት እዩ። ናይ ገለገለ ግርህነት እንድዩ፣ በቃ ዓዲ ትኸይድ ኣላ። ዓዲ ከይከደት ዝገበርና ጌርና ነርክባ ዝብል ግርህነት ዘለዎም ኣሕዋትና ኣለዉ። ሓቆም። ገለገለ ከዓኒ ብክፋእ ኮነ ኢልካ ብተንኮል ነቲ ኤርትራዊ ዓቕሚ ከም ሓደ ክገብር ከም ዘይክእል ዓቕሚ፣ ሓደ ወላ ሓንቲ ክገብር ኣትሒትካ፣ ካልእ ኣጀንዳ ዘለዎ፣ ካልእ ጥሙሕ ኣጀንዳታት ዘለዎም ከዓኒ ንርኢ። ዋላ እዚ ነገር እዚ ግን ዋላ ሕጂ በቲ መንግስቲ እውን እኮ ክንሪኦ ጀሚርና ኣለና። እዚ ምስ ኣምሓራ ኮይና ከምዚ ቁጠባ ክንገብር ኢና፣ ምስኦም ኮይና ኢና ቁጠባና ከነዕቢ ንኽእል፣ ንድልድል ገለመለ ዝበሃል ነገር ስቕ ኢልካ ነቲ ሓደ ጓኒኻ፣ ነቲ ሓደ ጓኒኻ ጥዕና ዘይብሉ ኣካይዳ። ንሕና ከም ህዝቢ ሲ ንህዝቢ ትግራይ ኣጓዲና ንህዝቢ ኣምሓራ ንሓቕፈሉ ምኽንያት ወላ ሓንቲ የብልናን። ንህዝቢ ትግራይ ኣጓኒና ንህዝቢ ኣምሓራ ክንሓቁፍ ምኽንያት የብልና። ኩሎም ኢትዮጵያውያን እዮም ንዓና። ንዓና እዚ ኩሎም ኢትዮጵያውያን እዮም፣ ከም ኢትዮጵያውያን ማለት እዮም። ኩሎም ጎረባብቲ ሃገርና እዮም። ዝያዳ ከማን ናይ ታሪክ ምትእስሳር እንድሕር ኮይኑ ምስ ህዝቢ ትግራይ ኣለና ናይ ታሪክ ምትእስሳር ማለት። ሕጂ ሲ እዚ ደንበ ተቃውሞ ኮንፊደንሱ ኣጥፊኡ ኣብ ትግራይ ክጽጋዕ ትርእዩ። እቶም ክስታይ ከዓ እቲ ስርዓት ከዓ ባዕሉ ምስ ኣምሓሩ ኮይና ኢና ከምዚ ንገብር ክብል ትርእዮ። ሕጂ ሲ እቲ ኤርትራዊ ሓይሊ ተመቃቂሉ ምትእምማን ኢና ስኢንና። በቃ ኣነስ ንሓደ ምእማን ስኢነ። በቃ እቲ ሓደ ምስቲ ሓደ ምትእምማን ተሳኢኑ ሲ በቃ ከምዚ ኮሪኻ እንዳ ጎረቤት ትኸይድ ዓይነት፣ ትደልዮ ነገርስ ኣብ ገዛኻ ክትገብሮ ስለ ዘይከኣልካ ምስ ጎረቤት ከይድካ ተጸጊዕካ ትገብሮ ዓይነት ኣካይዳ እውን ንርኢ ኣለና። ካልእ ዝበልክያ ከዓ እንታይ፣ ምትእምማን ኢልናዮ ኣለና። እዛ ኣተኩሮ ጌርካ ዘይ ኣብ ሓደ ኣተኪርካ፣ ኣተኩሮኻስ ሓደ ከሎ እቲ ሽግርካስ ንኡሳን ነገራት እንዳምጻኻ ምፍልላይ። እዚ ከዓ ኮነ ኢልካ ንምፍልላይና ንኸይንሰምር ኣብ ሓደ ንኸይንመጽእ እሞ፣ ዝኾነ ጥዑይ ስራሕ ከይንሰርሕ ኢልካ ዝግበር ነገራት እዩ። እዚ እውን ከነስተብህሎ ይግባኣና ኢልኪ ኤደን እሞ ብጣዕሚ ጽቡቕ መግለጺ፣ ጽቡቕ ስታይና፣ ጽቡቕ ኢና ክንዘራረብ ኣምሲና። ካልእ ንውስኾ ነገር ተሊና ስጋዕ ዝድውሉልና ኣሕዋት ማለት እዩ፣ እንድሕር ሕቶ ዘይብሎም ወይ ርእይቶ ዘይብሎም ኮይኖም፣ ነናትና ሓሳብ ወሲኽና እቲ ላይቭ መደብ እውን ብዙሕ ክነውሕ እውን ጽቡቕ ስለ ዘይኮነ ኣብዚ ክንዓጹ ኢና። ግን ኔክስት እንታይ ክንብል ኢና? ሽግር ጥራሕ ነጊርካ ምኻድ ዘይኮነሲ፣ ነዚ ሽግር እዚ መፍትሒኡ ህዝቢ፣ ንሕናሲ ከም ህዝብስ ከመይ ጌርና ኢና ነንሕድሕድና ክንተኣማመን ንኽእል፣ ከም ሕብረተሰብ ክንቅጽል? ከመይ ጌርና ኢና ኣተኩሮ ዘለዎ ስራሕ ክንሰርሕ ንኽእል? ከመይ ጌርና ኢና ተወፋይነት ከኣ፣ ካልእ ከኣ ድረሳዕና ኢኻ ተወፋይነት። ኣቦታትና ይውፈዩ እዮም ነይሮም ነቲ ደኣምሉ ነገር። ተወፋይነት ዘይምህላው። እዚታት ሓሳባት ከመይ ጌርና ኢና ከነማዕብሎ ንኽእል? ከም ሕብረተሰብ ክንስራሕ ስለ ዘለና፣ ክንህነፅ ስለ ዘለና፣ ሓሳብና ክንህብ። ናይ መንኩም እያ ትድወል ዘላ? ናተይ ኣይኮነትን። ኤደን ናትኪ ድያ? ናተይ ኣይኮነትን። ኣበይ ደኣ ድወል ኣሎ ማለት እዩ? ኣባኺ ክኾን ኣሎ። ኣባይስ የለን። ኣባይ የለን። እስኪ ጽናሕ። ጽናሕ ሓንሳእ፣ ሶሪ። ምናልባት መሰንጀር ክስታይ ገይረ። ኦኬ፣ ኦኬ። ኦኬ፣ ክድውለሉ እየ ኣቢሉ ኣብዚኣ ጎይትኦም ዝበሃል ሓውና ክድውል ጸኒሑ፣ ጎይትኦም ፍስሃየ። ኦኬ። ሶሪ፣ ናተይ መሰንጀር ዓጽዮ። ንእሽተይ ዶ ክምላላ እየ? ሕራይ እንዳደወለ ከሎ ጽናሕ። ሰላም ጎይትኦም፣ ሶሪ፣ መሰንጀር ዓጽዮ ነይረ። ስዊች ስጋዕ ድገብሮ እቲ ኣካውንት ክስታይ ኮይነ። ጎይትኦም ክትብል ዲኻ ደሊኻ? ትሰምዕዎ ዶ ኣለኹም? ትሰምዕዎ ዶ ኣለኹም ኣሕዋት? ሕራይ ጎይትኦም ተዛረብ፣ ሰምዑኻ ኣለዉ። ኦኬ፣ ታንክ ዩ። ነዞም ክቡራት ኣሕዋት ዘምጻእኩምና መጀመርያ ንሓደ ከመስግነኪ ይደሊ። ቀጺለ፣ እዞም ምስ ተጋሩ ኣሕዋትና ዝደናገጹ፣ ማለት ዝደናገጹ ዘይኮነ፣ ብስም ሰብኣውነት ተሸፊኖም ፖለቲካዊ ኣይዲዮሎጂኦም ከተግብሩ ዝደልዩ ሰባት፣ ንስኻትኩም ጽልኢ ህዝቢ ትግራይ እዩ ዘለኩም እምበር፣ ኤርትራውያን ፍትሒ ከተምጽኡ ኢልኩም ኣይኮንኩምን። ስለዚ ፍልልይ የብልኩምን ምስ ህግደፍን ንስኹምን ዝብሉ ሰባት ኣለዉ እሞ፣ ነዚኦም ብኸመይ እዩ፣ ንሕና ኤርትራውያን ብኤርትራውያን ኢና ፍትሒ ከነረጋግጽ። ምክንያቱ ኤርትራዊ ብኤርትራውያን ኢና ናጽነት ኣምጺና ኢልና ኢና ንቃለስ ዘለና። ወይ እዚ ስነ ሓሳብ ናትና። ነቶም ምስ ህዝቢ ትግራይ ጥራይ ተጸጊዕና ኢና ናጽነት ከነምጽእ ወይ ሓርነትና ክነጎናጸፍ ንኽእል ዝብሉ ሲ እንታይ መልሲ ትህብዎም? ጽልኢ ህዝቢ ትግራይ ድዩ ዘለና ንሕና? ንሕና እኮ ባዕሉ ኤርትራዊ ናጽነት ከረጋግጽ ይኽእል እዩ፣ ከምቲ ናጽነቱ ዘረጋገጸ ዝብል ኣይዲዮሎጂ ዘለና፣ ሓሳብ ዘለና ሰባት ኢና እምበር፣ ጽልኢ ህዝቢ ትግራይ ስለ ዘለና ኣይኮነን። ስለዚ ነዚኦም መብርሂ እንታይ ምሃብኩሞም እየ። Thank you, thank you ጎይትኦም ሓወይ። በቲ ኾንካ ስማዕ፣ በዚ ከነብላ ኢና። ክዓጽወካ እሞ፣ በቲ ኾንካ ስማዕ። ኦኬ። ሰሚዕኩምዎ ዶ ኤደን ሞባእ? ኣነ ሰሚዐ ኣለኹ። ኦኬ፣ ምናልባት ቅድሚ ናይ ጎይትኦም ሕቶ ምምላስ፣ ምናልባት ኣብታ ዝበልክናሲ ተተሓሒዙ ዝኸይድ እቲ መልሲ፣ ግን ኣብታ ፎከስ ምግባር፣ እንታይ እዩ ድሌትና፣ እንታይ እዩ ክንገብሮ ዘለና ነገራት፣ እንታይ እዩ ማለት፣ ኣጽቢብካ እንዳረኣኻዮ እንድሕር ከይድካ፣ ኩሉ ትደልዮ ነገር እንድሕር ኮይኑ ናይ ወዲ ሰብ ድሌት ኣይማላእን እዩ። ዋላ ኣብዚ ካናዳ ኮንካ እውን እቲ ድሌትናስ ዋላ እቲ መንግስቲ ኣይማላእልናን እዩ። ግን ናይ ወዲ ሰብ ድሌት ብዙሕ እዩ። ግን ከም ኤርትራውያን እንታይ ኢና ኣብ ሃገርና ክንርኢ ንደሊ ዘለና? ኣብዛ ሰዓት እዚኣ ፎከስ እንድሕር ጌርና እንታይ እዩ? ስርዓት ሕጊ ምትካል እዩ። ሕጊ እንድሕር ተኺልካ ኩሉ ትሕቲ ሕጊ እዩ ዝኸውን። እቲ ትደልዮ ነገራት ክምላኣልካ ይኽእል እዩ። ግን ነቲ ሕጊ ንኸይተክል ዝኽልክለካ ዘሎ ሓይሊ ንዕኡ ምልጋስ እያ እታ ቀንዲ ፎከስ ክንገብረላ ዘለና። እዚኣ ከዓ ሕጂ ክንገብራ ንኽእል ኢና። ኤርትራውያንስ ክንገብራ ንኽእል ኢና። ምክንያቱ ዋላ እቶም ናይ ደገ ሓይልታት ንብሎም ዘለና ሕጂ ከም ፈተውትና ንሪኦም ዘለና ነቲ ስርዓት ንኸይነልግሶ፣ ነዚ ውልቀ ሰብ ንኸይነልግሶ ክሕግዙ ዝፀንሑ እዮም፣ ከዳኽሙና ዝፀንሑ እዮም። ንምንታይ እቲ ሓቂ ዘይንዛረብ? ማለት ብዓይኒ ኣብ ህዝቢ እሞ ንግደፎ ሕጂ ውድባት ንኺድ እሞ ወያነ ሲ ንኢሳያስ ፀላኢት ኮይና ኣይትፈልጥን እያ። Never, never። ምክንያቱ ከምኡ ይኮነን። እዞም ኩሎም ሕጂ ቀልዓለም ዝዛረቡ ዘለውስ ንምንታይ ቀልዓለም ዝዛረቡ? ክንደይ ኤርትራዊ ንትግራይ፣ ካብ ትግራይ ንኤርትራ ቀርበና ኢሉ ክንደይ ዝኣተወ፣ ክንደይ ተፈላለዩ ዶ ኣይኮነን ዘሎ መንእሰይ? ክንደይ መንእሰይ ኤርትራ ዶ ኣይኮነን እዩ ሃገራውነቱ ንክዳኸም፣ ታሪኹ ንክርስዕ፣ ታሪኹ ንክፀልእ፣ ሃገሩ ንክፀልእ ዝገብሩ ዘለዉ? ንምንታይ ንሓቂ ዘይንዛረብ? እዚ ሓቂ እንድሕር ተዘዛሪብካ መፍትሒ ክትረክብ ኣይትኽእልን ኢኻ። እዚ ምናልባት እቲ ካብ ኢትዮጵያ ከይወፃና ሲ ኣብነት ናይ ኢትዮጵያ ንውሰድ ሞ ኢትዮጵያ ሲ ዳርጋ ማዕረ ዕድመ ናይ 3000 ዓመት ገለ ንግደፎ። ኢትዮጵያ እዛ ሕጂ ዘላ ኢትዮጵያ ካብ ትብል ዳርጋ 120 ዓመት እያ ገይራ ዘላ። ካብ ምኒልክ እያ ትጅምር። ካብ ምኒልክ ክሳብ ሕጂ ሓሙሽተ መንግስታት ኣሕሊፋ ኣላ ምሽ። ኣብዞም ሓሙሽተ መንግስታት ግን ናይ ሓባር ንኩሎም ዝጠምሮም የለን። ብቅዋም ተልካ ቅዋም የብሎም። እዞም ሓሙሽተ መንግስታት ነናቶም ቅዋም ነይርዎ። ብባንዴራ ተልካ እዞም ሓሙሽተ መንግስታት ነናቶም ባንዴራ ነይርዎ። ብጂኦግራፊያዊ ምምሕዳር እንድሕር ኢልካ እዞም ሓሙሽተ መንግስታት ዝሓለፉ ናይ ኢትዮጵያ ዝተፈላለየ ነይርዎ። ሕጂ ከም ሃገር፣ ከም ኢንቲቲ፣ ከም ኢትዮጵያውያን ሓንቲ ነገር ክሰርሑ ይከኣሉን። 120 ዓመት። ንሕና ኤርትራውያን ሕጂ 30 ዓመት ካብ ናፅነት ክሳብ ሕጂ እሞ ከዓ ምስዚ ናይ ውሽጥን ምስዚ ናይ ደገን ዘሎ ተፃብኦታት እዚኣ ሕጊ ክትክል ኣይከኣልናን ምሽ። ሕጂ ከ ድሕሪ 30 ዓመት ኣብዛ ዘለናዮ ኩነታት ዲና ክንከይድስ ወይ እንታይ ኢና ክንገብር? ሕጂ ናይቲ ኩሉ መፍትሒ እታ ናይ መወዳእታ እታ ህዝቢ ኤርትራ ዝተቃለሰላ ካብ ናፅነት ድሕሪ ናፅነት ቅዋማዊ ስርዓት ሕጊ፣ ሕጊ ምትካል፣ ሕጊ ልዕሊ ኩሉ እዩ። ሕጊ ኣቦታትና ኣብዚ ኩሉ ደረጃ ወይ ከዓ ኣብዚ ኩሉ ወለዶ ከብል ዝፀንሐ ብሕጊ እዩ። ሕጊ ዘይኣምን ሕብረተሰብ እንድሕር ኮይኑ ኩሉ ግዜ ኣብ ባእስን ኣብ ህውከትን እዩ ዝነብር። ህዝብና ከዓ ካብቲ ሓደ ካብ ካልእ ሃገራት ብልጫ ዘላቶ ወይ ከዓ ዝፈልዮ ነገር ኣኽባሪ ሕጊ እዩ። ሕጊ እዩ ዘኽብር። ዝባን መንግስቲ ተይልካ ሓደ ሰብ ሲ ሰልካ ሓደ ድሕሪኡ ትኸይድ ክሳብ ኣብ ዳኛ ትበፅሕ። እቲ ሰብ ኮ ምክንያቱ ንሕጊ ኣኽብሮት ስለ ዘለካ፣ ንሕጊ ስለ ተኽብር ኢኻ። ነዚ እዩ እቲ ስርዓት ኣብ ኤርትራ ዘሎ ስርዓት ነዚ እዩ በቲኽዎ ማለት እዩ። ነዚ ስርዓት እዚ፣ ነዚ ባህሊ እዚ ብምንታይ ተኪእዎ? ብሓይሊ፣ ብበትሪ፣ ብማእሰርቲ ተኪእዎ። ሕጂ ነዚ ነገራት እዚ መጀመርያ ክንኣልዮ ክንክእል ኣለና። ንዕኡ ክንኣሊ ከዓ ናይ ኩላህና ነብሰ ምትእምማን ኣድልየካ። ምክንያቱ ተዋጋ ንኸፍሎ ኢና ዘለና እኮ። ድሕሪ ናፅነት ዝሞተ፣ ዝተሰደ፣ ዝጠፍአ መንእሰይ ኤርትራስ ክንደይ እዩ? ምናልባት ካብቲ መጀመርያ ኣትሒዝና ከምኡ ዓይነት ተቃውሞ ኣቢልና ንኸውን ነርና ሲ እቲ መስዋእቲ ከማን መቐነሰ ነይሩ ማለት እዩ። ስለዚ ከምኡ ዓይነት ነገራት ክሳይ ከነብል ኣለና። ምናልባት ኣብዚ ናይ ጎይትኦም ሕቶ ኣንዊሐ ደኣ ከይከውን እምበሪ ምስ ህግደፍን ኢሳያስን ኣነ ፈላሊና ንሪኦ ኢለ ዝኣምን። ምክንያቱ ቀዳማይ ፀላኢ ናይ ህግደፍ ኢሳያስ እዩ። ድሕር ብዓይኒ ክሳይ ክንመፅእ እንድሕር ኮይና፣ ምክንያቱ ህግደፍ ዋላ ኣብቲ ፕሮግራሞም ድሕር ርኢኻ፣ ዋላ ኣብቲ ታሪኾም ኣቃልሶም ድሕር ርኢኻ፣ ካብ ህዝባዊ ግንባር ዝነበረት ህግደፍ እዩ ተፈጢሩ። ኣብቲ ህግደፍ ፕሮግራሞም ግን ቅዋማዊ ስርዓት ንክተኽሉ፣ ሃገር፣ ቁጠባ ሃገር ከብሉ፣ መሰል ዜጋታት ከብሉ መዓት ፕሮግራም እዩ ዘለዎ። ኢሳያስ ግን ነዚ ነገራት እዚ ነቲ ናይ ህግደፍ ፕሮግራም ከማን ክገብሮ ኣይከኣለን ማለት እዩ። ተጋደልቲ በቲንዎም፣ ኣባላት ህግደፍ በቲንዎም። ካብ 94 ክሳብ ሕጂ ናይ ህግደፍ ኣኼባ ተገይሩ ይፈልጥ ድዩ? ኢሳያስ ካብ ንህዝቢ ኤርትራ ዝበደሎ ንኣባላት ህግደፍ ነቲ ናቱ ውድብ ዝበደሎ በዝሕ። እዞም ሕጂ ምስ ኢሳያስ ዝኸዱ ዘለዉ ኣባላት ህግደፍ ከማን ክኾኑ ኣይክእሉን እዮም። ምክንያቱ ትማሊ ትማሊ ሪኦ ነይረ ሲ ባንዴራ ናይ ኢትዮጵያ ሒዞም ሲ ሃገረይ ኢትዮጵያ እናበሉስ ምስ ናይ ኢትዮጵያውያን ሰላማዊ ሰልፊ ክትርኢ ከለኻ ኤርትራውያን ዘሕዝን እዩ። ሕጂ እዚ ፈላሊና ክንሪኦ ክንክእል ኣለና። ካልእ ኣብቲ ናይ ጎይትኦም ሕቶ እንድሕር ክሳ ኮይኑ ኣብ ዝኾነ ሃገር ሲ ህዝቢ ምስ ህዝቢ ኣይባእስን እዩ። ንሕና ከዓ ኣንፃር ህዝቢ ትግራይ ኣይኮና፣ ኣንፃር ህዝቢ ኢትዮጵያ ኣይኮና፣ ኣንፃር ዝኾነ ህዝቢ ክሳ ኣይኮና፣ ኣንፃር ስርዓታት ግን ኢና። ምክንያቱ ኣንፃር ረብሓ ሃገርና ክመፅእ ዝኽእል ሓይሊ ኣብ ኢትዮጵያ ተራእዩ እዩ፣ ኣብ ትግራይ ተራእዩ እዩ፣ ስቲል ዘለዉ እዮም ማለት እዩ። ዋላ ኣብ ካልኦት ሃገራት እውን ክህልዉ ይኽእሉ እዮም ማለት እዩ። ስለዚ ኩሉ ናይ ኤርትራ ትረት ወይ ከዓ ናይ ኤርትራ ንልዑላውነት ሽግር ዝኸውን ብደቡብ ድመፅእ እዩ። ብኡ ድመፅእ ፖለቲካዊ ሓይሊ ብኸመይ ጌርና ኢና ምስኡ ክንስርሕ፣ ብኸመይ ኢና ብፈታዊ ንሪኦ? ምክንያቱ ንሪኦ ዘለና ብኤቪደንስ እዩ። ስለዚ ምናልባት ናይ ህግደፍ ኣረኣእያ፣ ኣይ ዊሽ ህግደፍ ከምዚ ናህና ኣረኣእያ ተዝህልዎ፣ ብዛዕባ ሃገር ዝሓስብ፣ ብዛዕባ መሰል ዜጋታት ዝሓስብ፣ ብዛዕባ ቀዋሚ ሕጊ ምትካል ዝሓስብ ተዝኸውን ዘይተኽልዎ ደኣ እሞ። ስለዚ እዚ ዝበሃል ዘሎ መቐፀልታ ናይቶም ኤርትራዊ ነብሱ ክኢሉ ንኸይቃለስ ዝግበር ዘሎ ወፍሪ ተዘይኮይኑ ሲ ብዙሕ ክስክፈና እውን የብሉ ማለት እየ። Thank you። እሞ ኣብኣ ከለካ ናይ ጎይትኦም ግን እንታይ እያ እታ ሕቶ መሊስካሉ እንዲኻ ፅቡቅ ጌርካ። እንታይ ኢሉ ግን ብስም ሰብኣውነት ዘፀግዕዎ ዘለዉ፣ ብስም ሰብኣውነት ገይሮም ሲ ፖለቲካዊ ኣጀንዳ ዘካይዱ ዘለዉ፣ ንዓና ከዓ ህግደፍ ኢኹም እንዳበሉ ነቲ ክስታይ ሲ ነቲ ጉዳይ ናይ ትግራይስ ናብ ሰብኣውነት ኣፀጊዕካ ዝግበር ዘሎ ናይ ፖለቲካ ከይዲ ሲ እንታይ ትብልዎ? ላታሞ ኣይ ቲንክ ሳ ዝመልስካሉ ኮይኑ ተሰማዓኒ። ነቶም ሰብኣውነት እንዳበሉ ነዚ ነገር እዚ ዳይቨርት ዝገብርዎ ዘለዉ ሰባት እንታይ ኢኹም ትብሎ እዩ ዝብል ዘሎ ፖይንት ሽሙ ንሳ ኣብርሃ ብላ። ዋ ሰብኣውነት ዳሞ ኣብ ትግራይ ጥራይ ዘሎ ሰብኣውነት ትብል ተብኡ ዘሎ ዘሎ ኤርትራዊ ሰብ ደይኮነ ወይ ብዛዕባኡ ድዩ ዝዛረብ? እቲ ብኤርትራ ዝቃወም ዘሎ ወይ ከዓ እቲ ብኤርትራ ዝእስር ዘሎ ሰብ ደይኮነ? ሰብኣውነት እንድሕር ኮይኑ ዶብ የብሉን። ሕጂ ኣብ ትግራይ ዝተገበረ ነገር ብዛዕባ እቲ ካልእ ሕብረተሰብ ደይትግደሰሉ፣ ብዛዕባ ትግራይ ኣብ ዝኾነ ወዲ ሰብ ከም ወዲ ሰብ ዝኾነ ልዕሊ ወዲ ሰብ ዝኾነ ነገር ጉድኣት ክወርድ ወይ ከዓ ሕማቕ ነገር ክወርድ ዝኾነ ሰብ ዝትምነ የለን። ግን ድሕሪ ኣንፃርካ መፂኻ ትከላኸል ክትእል ኣለካ ወይ ከዓ ስእልካ ክትዝትመውን ኢኻ ማለት እዩ። ግን እቲ ሰብኣውነት ኣብ ትግራይ ዝበሃል ዘሎ ተመኡ ዘለዉ ኤርትራውያን ዝኩሉ ዝወርድ ዘሎ ግፍዒ ኣብ ክሳይ ንምንታይ እሞ ካልእ ፕሮፓጋንዳ ዝግበሮም ዘሎ ንምንታይ እዩ? ዋላ እቲ ዝብልዎ ዘሎ ሰብኣውነት ከም ሓቂ ንውሰዶ፣ ንምንታይ ሓሶት ትውስኽሉ? ድሕሪ ኩሉ ግዜ ሰብ ዝሕሱ ተኮይኑ ዋላ ሓቂ መፂስ ኣይተብሎን ኢኻ፣ ኣይትኣምኖን ኢኻ ማለት እዩ። እዚ ኣብቲ ዝግበር ዘሎ ከዓ ስፔሲፊክ ኣይኮነን። እቲ ስታይ ዝግበር ዘሎ ንህዝቢ ኤርትራ ብምሉእ ትውንጅሎ ኣለካ። ህዝቢ ኤርትራ ከምዚ ጌርና፣ ሰራዊት ኤርትራ ከምዚ ጌርና እዩ ዝበሃል ዘሎ ማለት እዩ። እዚ ሕጂ ሰብኣውነት ዘይኮነሲ ኣንፃር ኢሰብኣውነት እዩ፣ ኢሰብኣዊ እዩ። ምክንያቱ ነቲ ካልእ ሕብረተሰብ ከዓ ብኡ ተላዒሎም ወይ ከዓ ብኡ ተበጊሶም ካልእ ዓይነት ጉድኣት ንክወርዱ ዝግበር ዘሎ እዩ። ስለዚ ንምንታይ እዩ ሞት ሰብኣውነት ዳኣ ንኩሉ ክሳይ ዘይኮነን? ህዝቢ ትግራይ ሰላም ክረክብ ሰላም ክነብር ናይ ኩላህና ትምኒት እዩ። ግን ኣንፃር ህላወና፣ ኣንፃር ሃገርና፣ ኣንፃር ህዝብና ዝኾነ ሓይሊ እንድሕር ሃልዩ ከዓ ንቃወሞ ከዓ መሰልና እዩ ማለት ሓላፍነትና እዩ ማለት እዩ። Thank you። Thank you ሞባ። ኤደን ትምልእላ ትክባ? ዋ ኣብዚ ሰብኣውነት ትብል ስለ ብርግፅ ንኩሉ ኢኻ ሰብኣዊ ትሓስብ ማለት እዩ። ግን ህዝቢ ኤርትራ ከ ኣብ ሰዓት እዚ እንታይ ተንደራኡ ዝነብር ዘሎ ወይ ከዓ እቲ ዝግበር ዘሎ ትግራይ ኮ ብሕቡእ ብስቱር ኣብ ኤርትራ ዝግበር ዘሎ እዩ። ስለዚ እቲ ሚዛን ሲ ናበይ እዩ ዘሎ ማለት እዩ። ሕጂ ተረዲእካ ንህዝቢ ትግራይ ንሕና ንሓስበሎም ንድንግፀሎም ከምኡ ክወርድ ከሎ ዝስማዓና ጓሂ ከዓኒ ምክንያቱ እቲ ብህዝብና ዝወረደ ጓሂ ኣብኦም ክድገም ክንሪኦ ብጣዕሚ ዘሕዝን እዩ ነቲ ህዝቢ ማለት እዩ። ምክንያቱ በቃ ንክትሪኦ ከም ሰብ ከማን ማለት እዩ። ንሕና እቲ ሕጊ ዝበሃል ሕጊ ናይ ሕልና እንዲዮም ዝብልዎ ምሻለኪ ሕልና ዘይብሉ ሰብ እዩ ዝበሃል ትደጋገም ነገራት ኣላ። ብጣዕሚ ንዓይ ትገርመኒ ማለት እዩ። እዚኣ ከዓ እታ ሕልና ከዓ ኣምላኽ ኣብ ውሽጥና ከም ሕጊ ገይሩ ፅሒፍዎ ማለት እዩ። ንዝኾነ ይኹን ሰብ ብእምነት ብሃይማኖት ዘይኮነሲ ኣምላኽ ክፈጥሮ ከሎ ንሰብ ኣብ ውሽጢ ዘእተወ ርትዒ ኣለዎ ማለት እዩ። ሕልና ማለት እዩ። ሕጂ ኩሉ ግዜ ዋላ እቲ ተማሂርና ዲና ዋላ እምነት ሃሊና ብሕልናና ንፍረድ ኢና ኩላህና ሰባት ማለት እዩ። ስለዚ ነቲ ህዝቢ ትግራይ በፂሕዎ ዘሎ መግደራ ብጣዕሚ ንጉህ ንሓዘን። እግዚኣብሔር ካብ ከምኡ ዓይነት ካዋፅኦ ከዓ ንፀልይ። ከምኡ እየ ኣነ ዝምነ። እግዚኣብሔር ሲ በቃ ተቃሊሶም ዘውፅዎ ድዮም ዘናግፍዎ ሰባት ልክዕ ማለት እዩ። ልክዕ ከምቲ ንሕና ንህዝብና ሓርነት ንምነየሉ ዘለና ሓርነት ናይ ህዝቢ ትግራይ ንምነ ኢና። እቲ ዘይኮነ ግን ንስኻትኩም ኣይትኽእሉን ኢኹም ንሳቶም እዮም ዘኽእሉ ኢልካ ናይ ኣእምሮ ምሻለካ ኣብ ኣእምሮኻ ክትሰዓር ክገብሩኻ እዚኣ ቅብልቲ ኣይኮነትን ማለት እዩ። ተረዲእኽኒ? ንሳቶም ብወገኖም ሓርነት ክወፁ በቶም ጀጋንኦም፣ ንሕና ከዓኒ ጅግና ዝኾነ ህዝቢ ኤርትራ ታሪክ ዝሰርሐ ንሕና ከዓ ነቲ ህዝብና ከዓኒ ከመይ ጌርና ከዓኒ በቃ ነዚ ኣትይዎ ዘሎ ፀገም ሓራ ክወፅእ ኢና ንፅበ ዘለና ማለት እዩ። ስለዚ ንሕና ምስ ህዝብና ወይ ከዓ ንሕና ከዓኒ ክንገብር ንኽእል ኢና ማለት እዚ ግፍዒ ዘረባ ኣይኮነን፣ ሰብኣውነት ኣይኮነን ክበሃል ከሎ እዚኣስ ብጣዕሚ ትገርም እያ ማለት እዩ። እንታይ ክብል ዝደሊ ስኒ ኣብ ኣእምሮ ዝተሳዒረ ሰብ ኣብ ኣእምሮ ዝተሳዕረ ሰብ እንታይ ክገብር ማለት እዩ? ናይ ካልእ ሓገዝ ክደሊ እዩ ማለት እዩ። ስለዚ ናይ ኣእምሮ ስዕረት እየ ኣነ ዝብሎ ማለት እዩ። ግን እቲ ተመሊስና ዝረኣናዮ ህዝቢ ኤርትራ ትስፉ ዝኾነ ህዝቢ እዩ። ተስፋ ዘይቆርፅ ህዝቢ እዩ። እታ ሞባእ ዝበለ ሓንቲ ተመሊሳ እሞኒ እቲ ስርዓት ነቲ ሕጊ ናይ ህዝቢ ኤርትራ በቲሕዎ ዝበሎ ህዝቢ ኤርትራ ምእዙዝ ስለ ዝኾነ ህዝቢ ኤርትራ ሕጊ ዘኽብር ምዃኑ ርእዩ በዝቢዝዎ መዝሚዝዎ እዩ። በቃ ብኸምኡ እዩ ነቲ ህዝቢ ምክንያቱ ህዝቢ ኤርትራ እዙዝ እዩ፣ ንሕጊ ዘኽብር እዩ፣ ንመራሒ ዘኽብር እዩ። ነዚ መዝሚዙ እዩ ከዓ ነዚ ህዝቢ እዚ ደቂስዎ ዘሎ። ሕጂ እውን ህዝቢ ኤርትራ ጠፊእዎ ኣይኮነን፣ ግን ኩሉ ንኩሉ ርእዩ ንኩሉ ተዓዚቡ በቃ ክወግሓሉ ምዃኑ ብእምነት ዝፅበ ዘሎ ህዝቢ እዩ። ክወግሕ ምዃኑ ማለት እዩ። ስለዚ ንሕና እቶም ኣብ ደገ ዘለና ኣተኩሮ እንታይ ኢና ክንገብር ዘለና ማለት እዩ። ሕሱስ ይብለና ኣሎ፣ ብዙሕ ነገራት ይተሓዋወሰና ኣሎ ማለት እዩ። ከም ህዝቢ ከም ሃገር ሽግር ኣለና። ህዝብና ኣብ ፀገም ኣሎ፣ ኣብ ፀልማት ኣሎ፣ ኣብ ፀበባ ኣሎ፣ ኣብ ዓፀባ ኣሎ። ስለዚ ንሕና ኢና ከዓ ክንርድኦ ንኽእል ነቲ ህዝብና፣ ነቲ ተሳቂዩ ዘሎ ህዝብና፣ ኣብ ፀልማት ዝነብር ዘሎ፣ ክወግሓሉ ዝፅበ ዘሎ። ንሕና ኣብዚ ግዜ እዚ ዘለና፣ ኣብ ዘበን እዚ ዘለና ህዝብና ከምኡ ኮይኑ ክሓልፍ ክንርኢ ፈፂምና ልብና ዘይፈቕዶ ክንትስእ ክንክእል ኣለና ማለት እዩ። እዚ ከዓ እንታይ ደልየና ነቲ ናይ ውሽጢ ጥራይ ክንልውጥ ዘይኮነስ ንሕና ክንልወጥ ኣለና ማለት እዩ። ኣነ ከም ኤደን ስኒ እንታይ እቲ ዘድልየኒ፣ እንታይ ክገብር ዝደሊ ኣለኹ፣ ከም ኤደን ከም ሓንቲ ኤርትራዊት ክልወጦ ዘለኒ ነገራት ኣሎ። ሲስተሚክ ዝኾነ ቸንጅ የድልየና ኣሎ ማለት እዩ። ለውጢ ከነምፅእ ድሕር ኮይና ኣነ ክልወጥ ኣለኒ ማለት እዩ። ኤዱ ክትልወጥ ኣለካ፣ ሞባእ ኩላህና ተለዊጥና ነቲ ንደልዮ ለውጢ ከዓ ባዕላህና ከዓ ክንገብሮ ከም ንኽእል ከዓ ክንኣምን ኣለና ማለት እዩ። ስለዚ ትምክሕቲ ኣይኮነን ወይ ከዓ ትዕቢት ኣይኮነን። ታሪኽና ተወኪስና ክንገብር ከም ንኽእል ኣብ ናብራና ንገብሮ ዘለና እኮ ኢና። ኩላህና እኮ ኣብ ናብራና ንነብር ኣለና። ኣብ ስደት መፂና ኣብ ኤርትራና መኪና ዝውረ ማኪና ምዝዋር ተማሂረ፣ ማኪና ኣይነበረንን ግን ኣይዝውርን እየ ነይረ ማለት። ኣብ ኣሜሪካ መፂአ ግን በቃ ነቲ ዘሎ ኩነታት እንታይ ይገብሮ ኣለኹ ማለት እዩ፣ ይብድሆ ኣለኹ፣ ይነብር ኣለኹ ማለት እዩ። መዓልታዊ ናብራታተይ እንታይ ክገብር ዘለኒ ኣብ ስደት ኣብ ዓዲ ጓና መፂአ ኣብ ኣሜሪካ ኣብ ምዕቡል ዓለም መፂአ ስኒ ልክዕ ምስቲ ሕብረተሰብ ክኸይድ እንታይ ይገብር ኣለኹ፣ ንገዛ ርእሰይ ይደፍእ ኣለኹ ማለት እዩ። ንሕና ከዓኒ ለውጢ ከነምፅእ ኣብ ህዝብና ንሕና ክንልወጥ ኣለና ማለት እዩ። ምክንያቱ ኤደን እንድሕር ተለዊጣ ነቲ ዘላቶ ትነብረሉ ኩነታት ክትብድሆ እንታይ ክኸውን ማለት እዩ፣ ክሽገር ማለት እዩ ንክነብር ማለት እዩ። ስለዚ ለውጢ ክገብር ኣለኒ። I have to adjust myself to the environment። ሕጂ ከዓ ንሕና ከዓ ከም ሲስተሚክ ዝኾነ ለውጢ ዘድልየና ዘሎ። እቲ ሲስተሚክ ለውጢ ከዓ ኣነ ብውልቀይ ብሓባር ብሕብረተሰብ ከዓኒ ሽዑ እንታይ ኢና ክንገብር ማለት እዩ። እቲ ክልወጥ ዘለዎ ኣብ ዓድና ፍፁም ለውጢ ዘድልየና ዘሎ ክልወጥ ኣለዎ ማለት እዩ። ብለውጢ ከዓ ተቐሪብና ከዓኒ ነቲ ንደልዮ ቅዋም ድዩ ነቲ ንደልዮ መሪሕነት ከዓ ክንተክል ከዓ ክንክእል ኣለና ማለት እዩ። ስለዚ እዚኣ ከም ዘለኹ ድሓተይ እቶም እንታይ እዮም ዝብሉ እቶም ናይ ሕብረተሰብ ተመራመርቲ ወይ ከዓ መፅናዕቲ ዝገብሩ ትፈልጦ ነገር ክህልወካ ክእል እዩ፣ ፍልጠት ኣብ ርእስኻ ክህልወካ ክእል እዩ። ነቲ ፍልጠት ግን ብተግባር ክትትግብሮ ከለካ ኢኻ ለውጢ ተምፅእ ማለት እዩ። ኣነሲ ነቲ ዝፈልጦ ነገር ክነብረሉ ክኽእል ኣለኒ ማለት እዩ። ክነብረሉ ክኽእል ከለኹ ከዓኒ ካልእ ሰብ ብናብራ ይርኢ ከዓኒ እንታይ ይኸውን ማለት እዩ፣ ፅልዋ ገብር ኣለኹ ማለት እዩ። ስለዚ ፍልጠት ንፈልጦ ኢና እቲ ዘድልየና ዘሎ ኢና፣ ግን ኣብ ተግባር ከነቐምጦ ወይ ከዓ ብተግባር ከነርእዮ እንድሕር ደይክኢልና ኣብ ሓሳብና ኮይና በቃ ናይ ሓሳብ ለውጢ ሒዝና ኢና ንኸይድ ዘለና ማለት እዩ። ስለዚ ታሪኽና ንዋከስ። ህዝቢ ኤርትራ ታሪኽ ዘለዎ ህዝቢ እዩ። ህዝቢ ኤርትራ ጅግና ህዝቢ እዩ። ብዙሕ መግደራታት ሓሊፉ፣ ብዙሕ መሰናኽላት፣ ብዙሕ ተፃብኦ ሓሊፉ ተስፋ ከይቆረፀ ብተገዳስነት እንደገና ከዓ እንታይ ኢና ንብሎ ዘለና ማለት እዩ፣ ዲተርማይንድ ዝኾነ ህዝቢ ማለት እዩ። ሕጂ ከማን we are determined to bring change in Eritrea። Okay, thank you ኤዱ። ኣብዘን ዝበልኩመንስ እንታይ ክውስኽ ደሊ ኩሉ ኢልኩሞ እንዲኹም። እዚ ሰብኣውነት ንኩሉ እዩ። ሰብኣዊ እንተኮይነ ኣነ ጉዳይ ኣሜሪካውያን የገድሰኒ እዩ፣ ጉዳይ ተጋሩ የገድሰኒ ባህሪ እዩ። ሰብኣውነት ትላበሶ ነገር ባህሪ እዩ። ከም ሞያ ኢልካ ትሰርሓሉ እንድሕር ኮንካ፣ ላይሰንስ ተጣባቂ ናይ ሰብኣዊ መሰላት እንድሕር ኮንካ ከዓኒ ዓሌትን ዘርእን ፈሊኻ ኣይኮንካ ትጣበቕ። ኣብ ኢትዮጵያ ሰብ ርሑቕ ከይከድና ህዝቢ ኣምሓራ ይጭፍጨፍ ኣሎ። እዘን ተጣበቕቲ ሰብኣዊ መሰላት ኢና ድብላ ዘለዋ ብህዝቢ ኣምሓራ ክዛረባ ሰሚዕና ንፈልጥ እንድሕር ሰብኣውነት ኮይኑ ማለት እዩ። ኩሎም እዞም ሰብኣውነት ይብሉና ዘለዉ ሲ ሰብኣውነት ሲ ዓሌት ፈሊኻ ኣይኮንካን ሰብኣዊ ትኸውን። ሰብኣውነት ንኩሉ እዩ። ዓሌታዊ ክብሉ ይኽእሉ እዮም እዞም ሰባት እዚኣቶም። ንህዝቢ ትግራይ እውን ዝሓልል ይኩን ኣነ እየ ዝብል። ፈሊኻ ትግርኛ ስለ ዝዛረቡ ከማና ስለ ዝቆነኑስ ሞር ንሳቶም ይሕምሙና እዮም ምባል ዓሌትነት እምበር ሰብኣውነት ኣይኮነን። ሰብኣውነት ንኩሉ እዩ። ህዝቢ የመን ግን ጭፍጨፍ ነይሩ ዝሓለፈ ግዜ፣ ህዝቢ ኣምሓራ ይጭፍጨፍ ኣሎ። ኤርትራውያን ስደተኛታት ኣሕዋትና ከዓኒ ኣብ ምንታይ ደረጃ ኣለዉ ሕጂ ባዕሎም ክዛረቡ ጀሚሮም ኣለዉ። ቴሌፎናት ደደውሎም ዘዛርቦም ኣለዉ። ኣምላኽ ባርኮም እቶም ከምኡ ዝገብሩ ዘለዉ ሰባት ማለት እዩ። ንህዝብኻ ደይኮንካስ ከመይ ጌርካ ኢኻ ንኻልኦት ክትኮን? ኣነስ ንደቀይ ናይ ደቀይ ኩነታት ከየውሓስኩሲ ከመይ ገይረ ናይ ጎረቤተይ ከውሕስ? ደሓር ከዓ እዞም ሰብኣውነት ኢና በሃልቲ ኣሕዋትና ብሌም ትገብሩ ትኾንኩም ንወያነ ብሌም ግበሩ እንድሕር ዓቕሚ ትኩም ኮይኑ። ኣብ ገዛኻ ሓዊ ሸርጢጥካ ደቅኻ እንድሕር ኣንዲድካ እቲ ወላዲ ተሓታቲ። ወያነ እኮ ባዕሎም እዮም ኩናት ከፊቶም ኣብ ዓዲ። ኣብ ማእከል ዓዶም ኩናት ከፊቶም ግዳይ ዝገበርዎም ህዝቢ ኤርትራ ባዕላት፣ I mean፣ ንህዝቢ ኢትዮጵያ ለኪሞምና ከማን ንዓና። ኣብ ማእከል ዓዶም ነቲ ሰሜን እዝ ኣጥቂዖም ኩናት ዝኸፈቱ ንሳቶም እዮም። ኣብዚ ኩሉ ሽግር፣ እዚ ኩሉ ንሪኦ ዘለና እኮ ሳዕቤን ናይ ኩናት እዩ። እቲ ጠንቂ ካሊእ፣ ጠንቂ ገዲፍካ ሳብ ሳዕቤን ሸንኮለል እንታይ ኣምፅኦ? ክኹንኑ ተኮይኖም፣ ኣብ ዓለማዊ ሕጊ ከቕርቡ እንድሕር ኮይኖም፣ ነቲ ኩናት ሸርጢጡ ንኩሉ ቀርኒ ኣፍሪቃ ኣብ ሽግር እትይዎ ዘሎ ህወሓት ይግበሩ። ኣነ ከምኡ እየ ድብል፣ ናተይ ርእይቶ እዩ እዚ። ጌጋ ክኸውን ይኽእል፣ ግን ርእይቶ እዩ እሱ። ጠንቂ ናይ ኩሉ ሽግርና ኮይኑ፣ ናይዛ ኩናት እዚኣ ሲ እሶም ተደይውልዕዋ ነይሮም እታ ኩናት፣ እዚ ኩሉ ኣይምመፀና። እዚ ስኢልካ ዘይረአ ነገር፣ ኖኖ፣ ተዘይውልዕዎ ነይሮም ንዓኣቶም ምበልዕዎም ነይሮም እዮም፣ ኣኽቢቦሞም ነይሮም እዮም። ከምዚ ዝተገበረ ኢና ንርኢ፣ ዝተሓስበ ደይኮንና ንርኢ። ዝተገበረ ነገር ኣብዛ ሰዓት እዚኣ ግን ዝኾነ ነገር ፕላን ክትገብር ከለካ እኮ ፕላን ኤ ፕላን ቢ ኣሎ። ኦኬ፣ እዞም ሰባት እዚኦም ተኸቢቦም ነይሮም፣ ግን እቲ ሳዕቤኑ ናይቲ ዝገበርዎ ውሳነ፣ እቲ ሳዕቤን እቲ ውፅኢት ርኢኻ ኢኻ ትዛረብ። ከምዚ ከይገብርዎም እዮም ከምዚ ገይሮም። እቶም ዝገብሩ ዝሓሰቡ ኣይገበሩን እኮ። እቶም ገይሮም ኣብዚ ሽግር ኩሉ ወዲቖምና ዘለዉ ግን ንዓኣቶም ብሌም ግበርዎም መጀመርያ። ንኩሉ ሰብ ኣብ ሽግር እትዮሞ ዘለዉ ንሳቶም እዮም። ስለዚ ንዓኣቶም ከም ቅዱሳት ጌርካ፣ ንዓኣቶም ከም ጀጋኑ ጌርካ፣ ንዓኣቶም ከም ሰማእቲ ጌርካ፣ ነቲ ካልእ ግን ከም ሓደ ወራሪ ሓይሊ ዶ ዓመፀኛ ዶ ከምዚ ዶ ኢልካ እሞ ከዓ ዘየለ ዘይተገበረ ፋብሪኬት እንዳገበርካ ስእሊ ፅባሕ ንጎ እውን ክንተሓታተሉ ግዜ ኣሎ። ክወግሕ ከምዚ ኢሉ ዝነብር ነገር እዩ። ግን ኣነ እንታይ ክብለካ ደሊ መሲልካ ጎይትሽ ሓወይ፣ ብታሪክና እንዲና ክንዛረብ ፀኒሕና። ኣብ ኩሉ ታሪኻት፣ ኣብ ኩሉ ሕሉፍ ታሪክ ናይ ኣቦታትና እንድሕር ርኢኻ፣ ኩሉ ግዜ ዘግድዕዎም ኣለዉ። ንህዝቢ ኤርትራ ሲ ኣብ ብዙሕ ግዜ ተገዲዑ እዩ ህዝቢ ኤርትራ ንበል፣ ኣብ ግዜ ብታሪክ ንፈልጦ ማለት እዩ። ዓደይ ዓደይ ክብሉ ከለዉ ኣቦሓጎታትና ኣንድነት ዝብሉ ከዓ ነይሮም። ኣብ ማእከል ገዝኦም ዝቐትልዎም እውን ነይሮም። ክንደይ ሰብ ይግዳይ ኮይኑ። ኦኬ፣ ኣንድነታውያን ነይሮም ኣብቲ ሰዓት፣ ዘይነበሩ ይኮኑ። ኣብዚ ቃልሲ ህዝባዊ ግንባር ክቃለሱ ከለዉ ኣቦታትና ባዕልና ዝነበርናዮ ከዓኒ ድህንነት ዝበሃሉ ነይሮም፣ ኢሰፓ ዝበሃሉ ነይሮም፣ ደግድዑ ዝነበሩ ማለት እዩ። ኣብ ማእከል ኮይኖም እዚ ምልሻ ስርናይ ዝበሃሉ ነይሮም፣ ብዙሕ ዝበሃሉ ነገር ነይሮም። ዜጋታት ክነሶም፣ ኤርትራውያን ክነሶም ተሸይጦም መሳርሒ ናይ ካልእ ድኾኑ። ኣብ ግዜ ኣንድነት፣ ኣብዚ ናይ ሃይለ ስላሴ ኣንድነት ኩሉ ግዜ ዝተሸጡ ነይሮም። ብረብሓ ድዩ ብርድኢት ድዩ ብዘይ ርድኢት ዝገብሩ ነይሮም። ሕጂ ከዓ እዚ ከዓ ዘሎ ነገር እዩ ዝድገም ዘሎ። ኣብዚ ታሪኮም ኣሎ ተሰኒዱ ናታቶም። እዞም ሕጂ ከምዚ ዝገብሩ ዘለዉ ከዓኒ መቐፀልታ ናቶም እዩ። ኣንዱ ኣይተሓዙለይ፣ መቐፀልታ ናቶም እዩ። እዚ ኣብ ሕብረተሰብ ኤርትራ ኣቲኻ ኤርትራዊ ክነስኻ ንረብሓ ኤርትራ ዘይኮነ ንረብሓ ካልእ ምስራሕ፣ እዚ ተሽጠም ኣሎ እዩ ኣነ ዝብል። ስለዚ ሲ ከብለና የብሉን ጎይትሽ ሓወይ፣ ከገድሰና የብሉን። ንሕና ክንገብሮ ዘለና ጥራሕ ንግበር። ዓቕሚ ኣለና፣ ክንገብር ንኽእል ኢና። ፅባሕ ንግሆ ታሪክ ዘይሓተና ስራሕ፣ ታሪካዊ ሓላፍነትና ብታሪክ ዘይንሕተተሉ መገዲ ንዋፃእ። ሕሉፍ ሓሊፍካሲ ብዘይ ትግራይ ክንስዕር ኣይንኽእል ኢና። ዋ፣ ከመይ ከመይ እዩ ዝኸውን ዘሎ? እቲ ዝኸውን ዘሎስ ብጣዕሚ እዩ ዘሕዝን። እዚ ጎይትኦም ዘሎ እዩ ዝነበረ ነገር እዩ ዝድገም ዘሎ። በቃ ታሪክ ናይ ኣንድነታውያን ይድገም ኣሎ። ታሪክ ናይ ኢሰፓን ናይ ድህንነትን ይድገም ኣሎ። ታሪክ ናይ ኩሎም ከዳዓት ይድገም ኣሎ። ኩሉ ወለዶ ከዓኒ ነናቱ ክስታይ ኣለዎ፣ ነናቱ ክስታይ ኣለዎ። ስለዚ ከምኡ እየ ክብል ዝኽእል ማለት እዩ፣ ክውስኸሉ ኢለ እየ። I think ካልኦት ትድውልዎ ነገር ተደይ ሃሊኩም፣ ሞባእ ኤደን፣ ትብልዎ ነገር እንድሕር ሃልዩ፣ ዘይበልናዮ ዝተረፈ ነገር እንድሕር ሃልዩ ኮይኑ በሉ እሞ መደብና ክንዓጹ። ኦልሞስት ሰዓትን ፈረቓን ጸኒሕና ኣለና። ተባሂሉ እዩ። እንታይ ኣሎ መስለኪ፣ ምናልባት እዚ ክበሃል ዝጸንሐ ሲ፣ ሓደ ሰብ ነብሱ ክኽእለልካ ከሎስ ዳርጋ ሓገዝ እዩ፣ ዓብዪ ሓገዝ እዩ። ሕጂ ኤርትራውያን ሲ ደሓን ነብስና ንኽኣል እሞ እቲ ዓድና ዘሎ ስርዓት ነልግስ እሞ ሽዑ ንህዝቢ ትግራይ እውን ሓገዝ እዩ። ምክንያቱ ስርዓት እዩ ኣትዩ ዘሎ። ኦኬ፣ ስርዓት ነልግሶ፣ ሰብ ነልግሶ እሞ እቲ ኣብ ኤርትራ ዘሎ ስርዓት ንዑ ኣልጊስና ንህዝቢ ትግራይ ዓብዪ ሓገዝ እዩ። ደሓን እቲ ካልእ ንርኣዮ። ስለዚ እዚ ንምግባር እውን ክስታይ ግን ኣብኡ ኣቲኻ፣ I don't think so ከማን ህዝቢ ትግራይ ከማን ሓጋዚ ዝኸውን ከምዚ ዓይነት ኣዘራርባ። ምክንያቱ ሲ ፖለቲካል ኮንሳምፕሽን ወይ ከዓ ንረብሓ ኢልካ ዝግበር ነገራት እዩ እምበሪ፣ ስልካ ሓሶት ሲ ነቲ ህዝቢ ትግራይ እውን እቲ ናቱ መንነት ወይ ከዓ እቲ ናቱ ባህሪ ሕማቕ ባህሪ የልብስዎ ኣለዉ። ምክንያቱ ሲ ከምዚ ተገይሩ ከምዚ ተገይሩ ኩሉ ከዓ እቲ ዝግበር ከዓ ፍሽል ኣሎ። ሕጂ ሲ ዋላ ነቲ ህዝቢ ትግራይ ሲ ዘይመልክዑ ከትሕዝዎ ፍትኑ ኣለዉ። ሕጂ ከምዚኦም ዓይነታት ሲ ከምዚ ክትሪኦ ዝፀናሕካ ኤዱ ሲ ኣብ ኩሉ ሕብረተሰብ ኣለዉ። ሕጂ በዚኦም ክንደሃል የብልናን፣ በዚኦም ክንምእዘዝ የብልናን፣ በዚኦም ክንምራሕ የብልናን። ነዚኦም ክሰዓሩ እዩ ዘለዎም። ልክዕ ከምቲ ደገፍቲ ናይቲ ናይ ኢሳያስ እሶም ከዓ ክሰዓሩ እዩ ዘለዎም። እዚ ሓሳብ እዚ እምበሪ ዝቕይር ሓሳብ እውን ኣይኮነ። ምክንያቱ ናይ ረብሓ ጉዳይ ስለ ዝኾነ እየ ክብል ዝደሊ። ካልእ ኣብ መወዳእታ ናይዚ ወለዶ እዚ ሓላፍነት ምትካል ቅዋማዊ ስርዓት ሕጊ ክሳብ ዝኾነ ክንገብሮ ክንክእል ኣለና። ተዘይጌርናዮ ንደቅና ደቂ ደቅና እንታይ ኢና ክነመሓላልፍ ማለት እዩ። ስለዚ ሲ ደቂ ደቅና ሲ ደቅና ደቂ ደቅናስ እዚ ዝኸይድ ዘሎ ናብ ዝሓሸ ናብቲ ቁኑዕ መገዲ ተዘይከይዱ ፅባሕ ኤርትራ ከም ዝበሃል ነይራ ክበሃል እዩ። ምክንያቱ ስርዓት ሕጊ ምትካል ሲ ሕጊ ምትካልስ ነቲ ዝነብረሉ ወይ ከዓ ነቲ ዝነብር ዘሎ ዜጋ ናፅነት ወይ ከዓ መሰል ምውሓስ ጥራሕ ዘይኮነ ሲ ነቲ ዝሓለፈ ቃልሲ እውን ምዕቃብ ስለ ዝኾነ፣ ስለዚ ነቲ ዝሓለፈ ታሪክ ክንዕቅብ፣ ነቲ ዝመፅእ ወለዶ ጥጡሕ ባይታ ከነረክቦ፣ ናይዚ ወለዶ እዚ ነዚ ስርዓት እዚ ኣልጊስካ ቅዋማዊ ስርዓት ሕጊ ምትካል እዩ ዝብል መደምደምታ እዩ ዘለኒ። Thank you። ኦኬ፣ thank you። ኤዲ ከዓ ትብልዮ ነገር ተልኪ በሊ። ኣነ ከዓ እንታይ እምበልኩ መስለኪ ኤዱ ሓፍተይ፣ ኣብ ዝሓለፈ ግዜስ ሓደ ኣብዚ ናይ ፌስቡክ ዩቲብ ክርኢ ከለኹስ እንታይ ሪአ መስለኪ ተዘኪረ፣ ኣሜሪካውን ጂምናስቲክ፣ ሓንቲ ኣሜሪካውን ጂምናስቲክ ስኒ ኬሪ ሽማ ማለት እዩ። ብ96 ሕጂ ኣሜሪካ ኩሉ ግዜ ኦሎምፒክ ትፃወት ምሻሎ ናይ ደቂ ኣንስትዮ ኣሎ ማለት እዩ፣ ጂምናስቲክ ኦሎምፒክ ማለት እዩ። ሕጂ ብዙሕ ግዜ ኣብቲ ተስዓታት 96 90 ገለታት ዝነበረ ሮማንያን እዘን ራሽያን እየን በቃ እተን ተወዳደርቲ ዝስዕራ ነይረን መብዛሕትኡ ግዜ ማለት እዩ። ኣሜሪካ ሜዳል ናይ ደቂ ኣንስትዮ ጂምናስቲክ ወሲዳ ኣይትፈልጥን እያ ማለት እዩ። ሕጂ እንታይ ተማሂረስ በቃ እተን ዝነበራ ክልተ እተን ክወዳደራ ካብተን ዝኸዳ እተን ክልተ ኣብቲ መስርዕ ናይ ክስታይ ኣትየን ማለት እዩ፣ ሲልቨር ኣምፂአን ማለት እዩ። ሕጂ ክልቲአን በቃ ዝከኣለን ገይረን ስኒ ጎልድ ሜዳል ንክረኽባ ስኒ በቃ ሰጊረን ማለት እዩ። ሕጂ እቲ ሓንቲ ጓል 14 ዓመት እያ ነይራ፣ ምስ ገበረት ወዲቓ ኣይተዓወተትን ማለት እዩ። ሕጂ እቲ ክብደት ናብቲ ሓንቲ በፂሑ ማለት እዩ። እቲ ሓንቲ ክትበቃ ሽዑ ማለት እዩ። ሕጂ እቲ ሓንቲ ክልተ ዕድል ነይረና ማለት እዩ። ስለዚ በቃ ንሳ እያ ማለት እዩ። ካልኦት ኣብቲ ናይ ውድድራት ናይ ሜዳል ኣይበላን ማለት እዩ። ስለዚ እቲ ሓንቲ በቃ እታ ካልእ እታ ምስኣ ኣብቲ ውድድር ኣትያ ዝነበረት ምስ ወደቐት ሽዑ እቲ ዘዚ ማለት እዩ ናብኣ እቲ ኩሉ ማለት እዩ። ሕጂ እሳ በቃ ዝከኣላ ክትገብር ነይርዋ ማለት እዩ። ነቲ ናታ ቲም ናይ ኣሜሪካ ጂምናስቲክ ደቂ ኣንስትዮስ ንመጀመርያ ግዜ ጎልድ ሜዳል ከምፅኣ፣ ምክንያቱ ሲልቨር እየን ሒዘን ዘለዋ። ስለዚ ራሽያን ሮማንያን እየን ቀዲመን ዘለዋ። ስለዚ እቲ ቁፅሪ ከዓ ልዕል ዝበለ ክኸውን ኣሎ ማለት እዩ፣ ካብ ሲልቨር ናብ ጎልድ ክኸዳ ማለት እዩ። ሕጂ በቃ ከይዳ ማለት እዩ። ኩሉ ዓይኒ ከዓ ኣውዲቕላ ማለት እዩ። እተን ናታ ቲም ይኹን ወላ እቲ ካልእ ማለት እዩ። ኣብተን ክልተ ዝነበራ ዕድል እታ ቀዳመይቲ ዕድል እንታይ ኮይና ወዲቓ ተቆፅያ እግራ ማለት እዩ። እግራ ምስ ተቆፅየት በቃ እተን ክልተ ሊጋመንት ኣብ እግራ ዝነበራ ተበቲኸን ማለት እዩ። ኢንጁሪ ምስ ኮና ሕጂ ተመሊሳ እታ ካልኣይቲ ዕድል ንክትገብራ በቃ ኩሉ ሰብ ኣይከውን ኢሉ ማለት እዩ። በቃ ኩሉ ሰብ በቃ it's impossible ዝብል ነገር መፂኡ ማለት እዩ። ሕጂ እቲ ናታ ዝነበረ ኮች እንታይ ኢልዋ? Yeah, it looks impossible፣ እቲ ኩነታትኪ ከምኡ እዩ ዘሎ ኢልዋ። ተስፋ ዘይብል እዩ ዝመስል ዘሎ ኢልዋ። ግን ንዓይ ረእይኒ ኢልዋ። ነቲ ኩነታትኪ ኣይትርኣዮ፣ ቃንዛ ከዓ ኣለኪ፣ ኣይክሕዶን እየ፣ ንሱ ከዓ እግርኻ የቐንዘወኪ ኣሎ ኢልዋ። ግን ክትገብሪ ትኽእሊ ኢኺ። ስለዚ ንዓይ ፎከስ ንዓይ ግበር እሞኒ እዚ ኦሎምፒክ ክትገብሪ ከም ትኽእሊ ስኒ ኣነ ንዓይ ጥራይ ፎከስ ግበር ኢልዋ። ኣነ ክመርሐኪ፣ ንእግርኺ ኣይትርኣይ፣ ቃንዛኺ ከም ዘለዎ ኣሎ። እንደገና ከዓ ኣይክእልን ኢልኪ በቲ ኩነታት ከዓ ተስፋ ኣይትቑረፂ ኢልዋ። ስለዚ ንዓይ ርኢ፣ ናብቲ መድረክ ክትወፅእ ከለካ እታ ሳልሰይቲ፣ እታ ናይ መጨረሻን ሳልሰይትን ዕድል ንዓይ ጥራይ ረእይኒ ኢልዋ ማለት እዩ። ሕጂ በቃ ንሳ ናብቲ መድረክ ክትወፅእ ከላ እቲ ሓንቲ እግራ ኣጥዒት፣ ሓንቲ እግራ በቲ ሓንቲ እግራ እንዳረገፀት፣ ሓንቲ እግራ ከዓ እንዳሓንከሰት ናብቲ መድረክ መፅያ ማለት እዩ። ህዝቢ ዓለም እቲ ኦሎምፒክስ ዝርኢ ኩሉ ሰብ ይሪኣ ነይሩ ማለት እዩ። ሕጂ ንዓይ ርእይኒ ስለ ዝበላ እቲ ቃንዛ ገዲፋ ክትገብር ከም ዘይትኽእል ምዃና ገዲፋ ረሲዓ በቃ ንዑ ጥራይ ናይቲ ኮች ሪኣቶ ማለት እዩ። ነቲ ኮች እንዳርአየት፣ ነቲ ኮች እንዳርአየት እንታይ ገይራ ማለት እዩ? በቃ ነቲ ክትዘሎ ዘላ ኩሉ ዘሊላ ብክልተ እግራ ጠጠው ኢላ። ብዘገርም በቃ ፈፂሙ ብዘይሕሰብ ነገር እንታይ ኮይና ማለት እዩ? ነቲ ዓወት ካብቲ ዝድለ ንላዕሊ እቲ ቁፅሪ ኣመዝጊባ ኣሜሪካ ንመጀመርያ ግዜ ብጂምናስቲክ ቀዳመይቲ ሜዳል ወፂኣ ማለት እዩ። ሕጂ እንታይ ክብል ደልየ ዘምፅኦ ዘለኹ? ህዝቢ ኤርትራ ክንደይ መሰናኽል ሓሊፉ ዘመዝገቦ ዓወት ኣለዎ ድዩ የብሉን? ኣነ ኣብ ዓሰብ ነይረ። ዓሰብ ስኒ ኢትዮጵያ ወላ ኤርትራ ብምልእታ ከይዳ ዓሰብ ተተሪፋ ሃሎም ሕጉሳት እዮም ነይሮም ማለት እዩ። ኣብቲ ናይ መጨረሻ ግዜ ኣነ ኣብ ዓሰብ ከለኹ ዝረኣኾ ብዓይነይ ዝምስክሮ ማለት እዩ። እዚ ዘይበሃል ሰራዊት ናይ ኢትዮጵያ ካብ ኣስመራ ብቦይን ኣብ ዓሰብ ኣትዮ ከም ሓሳኻ ከም ዝቆፅሊ ዝረገፈ እዩ ዝመስል ነይሩ ማለት እዩ። ሕጂ ክትሓስብዮ ከለኺ it's impossible። ከመይ ገይሩ እዩ ናህና ሰራዊት ነዚ እሞ እቶም ዝነበርኦም ሄሊኮፕተራት ዲኻ ትብሊ፣ እቶም ናይ ባሕሪ መርከባት ዲኻ ትብሊ፣ ጀላቡ ዲኻ ክትብሊ፣ እዚ ዘይበሃል ኣፅዋርን መሳርሕን ዋላ ወተሃደራትን ሒዞም ኣብ ዓሰብ ዓሪዶም ማለት እዩ። ምክንያቱ ዋላ እቲ ካልእ ኤርትራ ተስዒሮም ዓሰብ ግን ንኻልእ የወፍይዋ ማለት እዩ። ግን ብመስተንክር ግን በቃ እቲ ዝነበረ ሰራዊት ኩሉ ኣብ ሜዳ ኮፍ ኢሉ ከሎ እቶም ሰበ ስልጣናት ኣልጊሶም በቃ ሓይሊ ባሕርን ሓይሊ ኣየርን ነንሕድሕዶም ተባኢሶም ኤርትራ ብምልእታ ነፃ ወፂኣ። ኣነ ምስክር ናይ ዓይነ ማለት እዩ። ስለዚ ዘመዝገብናዮ ዓወት ኣለና ከም ህዝቢ ኤርትራ። ማንም ሓጊዝና ዘይኮነ ብክንደይ መከራ፣ ብክንደይ ቃንዛ፣ ብክንደይ ሽግር ሓሊፍና ንዑ ኢግኖር ኣይገበርናዮን እኮ። እቲ ቃንዛና ከም ዘለዎ ግን ንቕድሚት ንኸይድ ማለት እዩ። ፎከስ ንገብር ማለት እዩ። ስለዚ ህዝቢ ኤርትራ ሎሚ ከዓኒ ኣበይ ኢና ጠመተና? We need to focus። ሃገር ኣለሃና፣ ነታ ዘላ ሃገር ከዓኒ ህዝብና ሓራ ክወፅእ እሱ እዩ እቲ ናህና ፎከስ ክንገብሮ ዘለና። ኣብዚ ከዓ ኩላህና ክንሰርሕ ንኽእል ኢና። እዛ እግራ ዝተቆፅየት፣ እግራ ዝተሃሰ፣ ሕሰቡ እሞ እግርካ እንድሕር ተቆፂኻ እኮ ክትከይድ ካብ ኣይትኽእልን ኢኻ ማለት እዩ። ግን እቲ ናታ ኮች ንዓይ ርእይኒ፣ እወ ቃንዛ ኣለኪ፣ እቲ ቃንዛ ክሓልፍ እዩ፣ ቃንዛ ኣለኪ። ሕጂ ግን ንዓይ ርእይኒ፣ እዚኣ ዘላትኪ ዕድል ክትገብርያ ትኽእል ኢኻ ተባሂልና። ሎሚ ኤዱ ንስኺ ሞባእ ኣነ ካልኦት እውን ዝሰምዑና ዘለዉ ዕድል ኣለና። ነዚ ዕድል ዝወሃበና ዘሎ ግን ንቃንዛና እንዳረኣና ዲና እህ ክንብል ክንድሕሪት ክንምለስ ወይስ በቶም ከምኡ ዝብሉና ዘለዉ ንሕና ንስኻትኩም ክትገብሩ ትኽእሉ ኢና ምስ ክስቶ ኮይና ኢና ክንገብር ክንብል ወይስ ከምዛ ጓል እዚኣ ክትገብሪ ትኽእል ኢኺ ክገብር ትኽእል ኢና ተባሂልና ነድሕና ኮች ጌርና ነቲ ክንገብሮ ዘለና ሓርነት ናይ ህዝብና ከነመዝግብ እዩ። ስለዚ ከም ታሪክ ክንውከሶ ዘለና እንደገና ተመሊሰ ዘይርስዖ ጅግና መራሒ ቢትወደድ ዝበለና እንታይ ኢሉ ማለት እዩ ንሱ? ለውጢ ከነምፅእ ክንውፈ ኣለና። ቢትወደድ ዝውፈ ዘሎ ብሂወቱ ኣብ መሓይሮ ኣትዩ ዝተሰወአ ተወፈየ ጅግና ኣለና። ተዛሪብዎ ወይ ከዓ ነጊርና ብሓሳብ ጥራይ ኣይኮነን ከይዱ ዘሎ ማለት እዩ። ነቲ ዝበለና ግን ብግብሪ እንታይ እዩ ዝበለ ንሱ? ብጀካ ንዓይሲ ብጀካ ሃገረይ ኣሕሊፈ ኣይህብን፣ ካልእ ዘሕትተኒ ወላ ሓደ ነገር የለን። እዚ ብምግባረይ ከዓኒ ክብረተይ እዩ ኢሉ። ረብሓ ህዝበይ ረብሓ ሃገረይ ዝበለ ጅግና ቢትወደድ ከመይ ጌርና ንርስዖ? ከመይ ጌርና ንርስዖ? ተዛረበና ቅድሚ 30 ዓመት ስጋዕ ሕጂ ብ30 ዓመት ኣብ መሓይሮ ዘሎ። ስለዚ ንሕና ክብረትና ንህዝብና ከመይ ጌርና ካብ ዝኣትይዎ ዘሎ ፀበባ ነድሕን ንሕና ባዕላና ተደጋጊፍና እዩ። ምክንያቱ እቲ ጅግና ዝበለና ኣይንረስዕ። ክንውፈ ኣለና፣ ለውጢ ከነምፅእ ክንውፈ ኣለና። ተወፋይነት ተወፍዮም ኤርትራ ነፃ ኣውፂኦም ኣለዉ። ሕጂ ከዓ ንሕና ከዓ ኣብዚ ወለዶ ዘለና ከዓ ክንውፈ ኣለና። ተወፊና ሓርነት ህዝብና ከነመዝግብ ኣለና። ከምዚኣ እግራ እንዳሓንከሰት ድያ ቃንዛ እንዳተሰማዓ ድያ ግን ክትገብሮ ከም ትኽእል እቲ ኮች ክትገብርዮ ትኽእል ኢኺ ምስ በላ ዝገበረቶ ማለት ንሕና ከዓ ክንገብር ንኽእል ህዝቢ ኢና። ዓቕሚ ኣለና። ህዝብና ክገብር ይኽእል እዩ። ምክንያቱ ኣብ ስደት ፋሕ ኢሉ ይኹን ኣብ ውሽጢ ዓዲ ዘሎ ይገብር ኣሎ። ቃልሲ ኣየቋረፀን። ግን ፎከስ ንግበር፣ ነቲ ዝደለናዮ ንክንገብር ግን ኣተኩሮ ክንገብር ኣለና ከምዚ ኮች ዝበሎ። ስለዚ ብዙሓት ኮች የድልየና እዮም። ዝጥርንፉና ዝብትኑና ዘይኮኑ ናብ ዘይተደለየ ነገራት ዝወስዱና ዘይኮኑ ስኒ ልክዕ ነታ ዝደለናዮ ዓላማ ወይ ከዓ ናብታ ዝደለናዮ ዓወት ናብኣ ክንጥምት ዝገብሩና መራሕቲ የድልዩና ኣለዉ። ስለዚ ነከምኦም ዝኣመሰሉ መራሕቲ እንዳናደና ንሕና ሓርነት ህዝብና ከመይ ጌርና ነመዝግብ ክንሓስብ ኣለና። እሞኒ በዚ ግዜ እዚ ከዓ እንታይ ክብል ዝደሊ ኢዱ ህዝቢ ኤርትራ ናይ እምነት ሰብ እዩ ኩሉ። ኣብ ሰዓት እዚ ከዓ ኩሉ ወላ እቲ ክርስትያን ይኹን ወላ እቲ ሙስሊም ዝፅልየሉ ዘሎ ሰዓት እዩ። ብሓባር በጋጣሚ ይኮነን ብወዝቢ ኣይኮነን ሎሚ ንሕና ሰለስቴና ተራኺብና ዘለና። ኣብ ሰዓት እዚ ኩሉ ህዝቢ ኤርትራ እንታይ ይገብር ኣሎ? ይፀውም ይፅሊ ኣሎ ማለት እዩ። ምክንያቱ ናይ እምነት ህዝቢ ስለ ዝኾነ ማለት እዩ። ናይ እምነት ህዝቢ ስለ ዝኾነ ፈጣሪ ከም ዘሎ ስለ ዝኣምን እንታይ ዝገብር ዘሎ ማለት እዩ? ብፆምን ብፀሎትን የሕልፎ ኣሎ ማለት እዩ። ሎሚ ፎከስ ክንገብር ኣለና ከም ህዝቢ። ኣነ መፀዋዕታ ዝገብሮ ንህዝቢ ኤርትራ፣ ኩሉ ህዝቢ ኤርትራ ብፍላይ ኣብዚ ዝመፅእ ዘሎ ሰሙን ማለት እዩ፣ ኩሉ ብሓባር ይፅለይ ኣሎ፣ ዋላ ክርስትና ይኹን ዋላ ሙስሊም ይኹን። ኣብዚ ንገብሮ ፆምን ፀሎትን ፎከስ ክንገብሮ ንደሊ ናይ 5 ደቂቕ ሓሙሽተ ነገራት ክህልዋና ክሕብር ይደሊ፣ ክምሕፅን ይደሊ። ኩላትና ከም ህዝቢ እቲ ቀዳማይ ፎከስና እታ 5 ደቂቕ እንተኽኢልና ኩላትና 5 ደቂቕ ኣብዛ ትመፅእ ዘላ ሰሙን ንፀሊ፣ ኩላትና ክንፅሊ ኣለና እኮ፣ ንፅሊ ኣለና ማለት እዩ። እቲ ንገብሮ ዘለና ፀሎት ግን እንታይ ንገብሮ ማለት እዩ? ፎከስ ክንለማመዶ እንዲና ዘለና፣ ፎከስ ናብቲ ፀገምና ዝብል እንዲ ከም ፀሎት ዘለና ፎከስድ ኮይና ንፀሊ። ኣብቲ 5 ደቂቕ ከኒ እንታይ ኢና ፎከስ ክንገብር ንደሊ ዘለና ማለት እዩ? ተቐዳማይ እቲ ልዑል ፈጣሪ ስጋዕ ሕጂ ዓድና ዓቂብዋ ስለ ዘሎ ነመስግኖ። ምክንያቱ ሃገርና ብሓይሊ ኣምላኽ ስጋዕ ሕጂ ልዕላዊት ሃገር ኮይና ኣላ ማለት እዩ። ስለዚ ነቲ ፈጣሪ ነመስግኖ ኩላህና ማለት እዩ። ኣብታ ካልኣይቲ ደቂቕ ከዓ እንታይ ክንገብር ኣለና ማለት እዩ? ህዝቢ ኤርትራ ኩሉ ግዜ ምሕረተኛ ህዝቢ እዩ። ምሕረት ዝፈቱ ህዝቢ እዩ። ይቕሬታ ዝገብር ህዝቢ እዩ። እዚ ገይሮምና ከምዚ ገይሮምና እንዲዮም ከምዚ ክንገብር ኢና ዝብል ኣይኮነን ማለት እዩ። ስለዚ ካብ ገዛእ ርእስና ጀሚርና ኩላህና ማለት እዩ፣ ካብ ኤደን ጀሚረ ኣነ ዝበደልኩም ሰባት ወይ ዝበደሉኒ ሰባት ምሕረት ክገብር ብሃኣና ኣብ ውሽጠይ ክፍትን ኣለኒ ማለት እዩ። ዋላ ነቲኦም ኣብ ዓድና ኮይኖም ዘው በቃ ስጋዕ ክንስደድ ዝገብሩና ዘለዉ ምሕረት ንግበረሎም። ምርጫ የብልና። መሓሪ ህዝቢ ህዝቢ ኤርትራ። ምክንያቱ እንታይ ኢና ንገብር ዘለና ማለት እዩ? ኣምላኽ ባዕሉ ነቲ በዳሊ ስእሊ ይሰደን እዩ። ነቲ ዓማፂ ከም ዓማፂ ኮይኑ ክኸይድ እግዚኣብሔር ፈፂሙ ኣይፈቕዶን እዩ ማለት እዩ። ስለዚ ንሕና ግን ብወገንና ግን ኣብ ነንሕድሕድና ኣብ ህልኽ ኣቲና ዘለና፣ ኣብ ነገር ኣቲና ዘለና፣ ንቆራቆስ ዘለና ነንሕድሕድና ምሕረት ንግበር ማለት እዩ። ምክንያቱ ፀሎትና ክስማዕ ማለት እዩ። እታ ሳልሰይቲ ከዓኒ እግዚኣብሔር ህዝቢ ኤርትራ ኩሉ ሓቢሩ እቲ ንደልዮ፣ እቲ ሓንቲ ንደልያ ፎከስ ክንገብራ ንደሊ ዘለና ህዝብና ሓርነቱ ኣዊጁ ብቅዋም ክምራሕ ንደልዮ ኩላህና ንደልዮ ዘለና ነዚኣ ከዓ ንማህለል። እዚኣ እያ ድሌትና፣ እዚኣ እያ ባህግና። ስለዚ ኣብኣ ኣተኩሮ ንግበር ማለት እዩ። ኣብኣ ወፂና እቲ ሓንቲ ደቂቕ ከዓ እንታይ ኢና ክንገብር ማለት እዩ? ንሕና ብተስፋ ንፀባበ። ምክንያቱ ቅድሚ ሕጂ እውን ህዝቢ ኤርትራ ከምቲ ዝበልና ትስፉ ዝኾነ ህዝቢ፣ ዲተርማይን ዝኾነ ህዝቢ፣ ክገብር ከም ዝኽእል ትብዓት ዝመልኦ ህዝቢ ማለት እዩ። ስለዚ ብተስፋን ብፀዓትን ብትብዓትን ተመሊእና ንዕኡ ክንኣምኖ ኣለና ማለት እዩ። ኣብቲ ናይ መጨረሻ ሰዓት ከዓኒ ነቲ 5 ደቂቕ ክንፅሊ ስለ ዝኸኣለና እንደገና ነመስግን ኢና ማለት እዩ። ስለዚ መፀዋዕታይ ንኩሉ ህዝቢ ኤርትራ ብዘይ ኣፈላላይ ዝፀውም ዝፅሊ ዘሎ ኣብዚ ዝመፅእ ዘሎ ሰሙን ኩላህና ስጋዕ ነዘን 7 መዓልቲ 5 ደቂቕ ፀሎት ፎከስድ ኮይና እንተጌርና እግዚኣብሔር እንታይ ከም ዝገብር ከዓ ኩላህና ብሓባር ክንርኢ ኢና። እግዚኣብሔር ኣምላኽ ይባረክ። ድሓተይ ስለ ዝነበረና እቲ ግዜ ነመስግን። ዋው፣ ቴንክ ዩ ኤድ ሓፍተይ፣ እንኳዕ ዘከርክዮ። ፅቡቅ ኣጋጣሚ ኮይኑ ሮሞዳንን ሕማማትን ሲ ብሓንሳእ ውዒሉ። እቲ ሙስሊም ሮሞዳን ይፀሙ ኣለዉ፣ እቶም ክርስትያን ከዓኒ ናይ ሕማማት ግዜ እሞ ፅቡቅ መፀዋዕታ እዩ። ምፅላዮም ዘይተረፎ ሲ እቲ ሓድነት ናይ ፀሎት ክህሉ ክስታይ እውን ፅቡቅ ነገር እዩ። ህዝቢ ኤርትራ ናይ እምነት ህዝቢ እዩ። ክገብሮ ከዓኒ ይገብሮ እዩ። ኣክቹዋሊ ፎከስ ምግባር ጥራሕ እዩ ዘለዎ እሞ ፅቡቅ መፀዋዕታ፣ ፅቡቅ መዘኻኸሪ እዩ። ፅቡቅ ኣጋጣሚ እዩ ከዓ። ክልቲኡ እምነት ናይ ፆምን ናይ ፀሎትን ግዜኡ ሲ ብሓንሳእ ኮይኑሉ። ሕጂስ ኣስመራ ሲ እንታይ ዝረኣየካ? ክርስትያን ኦርቶዶክስ ኣብ እንዳ ማርያም ይቕድስ፣ እቶም ሙስሊም ከዓ መስጊድ ጃምዕ ይኸዱ፣ ኩሎም ብሓንሳእ እዮም ዝቕድሱ። ኣነ ካብታ ትገርመኒ ነገር ሲ ዓርቢ ክኸውን ከሎ ብፍላይ ክልቲኦም ብሓንሳእ እዮም ዝቕድሱ። በቲ ቅዳሴ ትሰምዕ፣ በቲ ኣዛን ትሰምዕ። ሕጂ እዚ ዓይነት ሕብረተሰብ ስለ ዘለና ንኣምላኽ ነመስግኖ። ምፅላይኩም ዘይተረፈ ከዓኒ ፎከስ ጌርኩም ጸልዩ ምባልክስ ብጣዕሚ ደስ ኢሉኒ። እሞ ኣብዚኣ ቴክስት ሓንቲ ሕቶ መፅያ እሞ ብኣኣ ክንዓፁ ኢና። እንታይ ትብል መሲልካ? እዚ ደንበ ተቃውሞስ ከመይ ገይሩ እዩ ክሓብር ዝኽእል? ከመይ ገይሩ እዩ ሓቢሩ ክሰርሕ ዝኽእል? ከመይ ገይሩ እዩ ሓቢሩ ክሰርሕ ዝኽእል ኢሎም ይሓቱ ኣለዉ እሞ ሓወይ እዚኣ መልሳ እሞ ብኣኣ ክንዓፁ ኢና። ኦልሞስት 2 ሰዓት ቀሪብና ኣለና። እዚኣ ምስ መለስካ ብኣኣ ክንውድእ ኢና። ቴንክ ዩ ኣዴ። ኣነስ እቲ ኣብዛ ኤዱ ዝበለት ኣብታ ፎከስ ትምለስ ኮይና ስማዕኒ ዋላ ትሕቶ። ፎከስ እንታይ ኢና ንደሊ ዘለና? ኣብ ሃገርና ለውጢ ነምፅእ እንድሕር ኮይና ፎከስ ኣብኡ ንግበር። ካልኣይ ነገር ከዓ ካብ ፅግዕተኛ ንውፃእ፣ ኣብ ነብስና ንተኣማመን። እንድሕር ፅግዕተኛ ኮይና ኩሉ ግዜ ተፀባያይ ኢና ንኸውን ማለት እዩ። ግን ኣነ ክገብር እየ፣ እዚ ነገር እዚ ሓላፍነት እየ ኢልና ንበገስ። ዋላ እቲ ብሓንሳእ ምስራሕ፣ ዋላ እቲ ብሓንሳእ ምምፃእሲ ክገብሮ ኣለኒ ኢልና ንበገስ። ኣነ ምስ ክርስቶስ ክሰርሕ እየ። ኣነስ ምስ ክርስቶስ ኤርትራዊ እዩ፣ ኣእምነ እየ ምስኡ ክሰርሕ እየ። ካብ ፅግዕተኛ እንድሕር ወፂና ብሓንሳእ ክንሰርሕ ኢና። ካልእ ዘራይ ንፅበ ተኮይና ግን፣ ካልእ ዘራይ ሒዝና ንመፅእ ተኮይና ግን ብሓንሳእ ኢና። ሰላም። I think ክስታይ የለን። ደዊሉ ነይሩስ ዓፅዩ። ተዓፅዩ ምሽ? ስለዚ ብሓንሳእ ክንሰርሕ እንድሕር ኮይና ካብ ፅግዕተኝነት ምውፃእ፣ ህዝቢ ኤርትራ ከም ዝገብር ንእመን፣ ነብስና ከም ዝገብር ንእመን፣ ካብ ዘራይ ንውፃእ፣ ዘራይ ንድለ እንድሕር ኮይና። ኤዳ ሓፍቲ ዕፀውዮ። ስለዚ ብሓንሳእ ክንሰርሕ እንድሕር ኮይና ካብ ፅግዕተኝነት ምውፃእ። ሃብቱ፣ ሕቶ ድዩ ዘለካ? ሕቶ ድዩ ዘለካ? ላይቭ ኣለኹ። እሺ፣ እሺ፣ ባይ። ሶሪ፣ ሕቶ ዘለዎ መሲልኒ እሞ ፕራይቬት ኮል እዩ። ሶሪ ዲስተርብ ገይረኩም፣ ሕቶ ከይህልዎ ኢለ። ሕጂ ሞባ I think ናይ ዝሓውና ሕቶ ምስ ምንታይ እያ መሲልካ? ምዚ ጋቨርንመንት ኤግዛይል ዝበሃል ዘሎ ነገራት፣ ምዚ ብዙሕ ምሻሎ ሓድነት ንግበር ኢልካ ናይ ውድባት ምውህሃዳት ዝግበር ዘሎ ነገራት ሲ I think ንሱ እውን ጥቕልል ኣቢልካ ምስዚ ኣብሎ፣ ምስዚ ሲ ጥቕልል ኣቢልካ ክትምልሶ ተትፍትን ጽቡቕ ነይሩ። ናብኡ ዳንፈተት እያ እታ ሕቶ። ምናልባት ምስ ዘለና ግዜ ቁሩብ ነውሕ ከይብል እምበር ጋቨርንመንት ኢን ኤግዛይል እንድሕር ክነብል ተኮይና ሲ ብሓፈሽኡ ምስ ዘለናዮ ኩነታት ዝስራሕ ኣይኮነን። ማለት ሲ ዋላ እቲ ፕሮፖዛል ዘቕርቡ ሰባት፣ ሓሳብ ዘቕርቡ ሰባት ከም ኤርትራውያን ኣብዚ ደንበ ተቃውሞ ብዙሕ ግዜ ተፀንሑ ብኡ ተብሎም ትኽእል ኢኻ። ግን እቲ ፕሮፖዛል ዘቕረበ ግን ምስ ዘለናዮ ኩነታት ዝኸይድ ኮይኑ ኣይስማዓንን እዩ። ምክንያቱ ከምቲ ክንብሎ ፅናሕና ሲ ነብስና ንቀየር መጀመርያ፣ ቅድሚ ካልእ ክሳይ ከነብል ምፍታንና ሲ ነብስና ክንቅየር ክንክእል ኣለና። ጋቨርንመንት ኢን ኤግዛይል ከዓ ናቱ መስርሕ ኣለዎ። ንምንታይ ኢኻ ጋቨርንመንት ኣብ ደገ ትምስርት? ናቱ መስርሕ ኣለዎ። እቲ ሃገር እንታይ ምስ ኮነት እያ ከምኡ ትገብር? ብዙሕ ክሳይ ስለ ዘለዎስ ምናልባት ካልእ መዓልቲ ዶ ኣብቲ ከም ኣርእስቲ ሒዝናዮ ንምፃእ ወይ ግዜ እንድሕር ኣሊና ከዓ ክንቅፅሎ ንኽእል ኢና። ንስኺ እንዲኺ ከም ኣርእስቲ ሓቅኻ ኣለኻ፣ ከይነውሓና ነዊሕ ከይንሕዞም እዞም ኣሕዋትና ከም ኣርእስቲ ጌርና ክስታይ ንግበሮ። ከም መቐፀልታ ናይዚ ብዝተኻለ ኣምላኽ እንድሕር ፈቒድዎ ኔክስት ዊክ ክንወፅእ ኢና። እንድሕር ላይቭ ነዊሕስ ብዙሕ ስልችወካ እውን። ኣብ ምንታይ ፎከስ ዝገበረ ኢና ግን ናይ ኔክስት ዊክ? ኣብ መፍትሒ። ሕጂ ሽግርና ጥራሕ እንዲና ክንዛረብ ፀኒሕና። ኣብቲ መፍትሒ፣ ኣብቲ ሓደ ዘይገብረና ዘሎ፣ ኣብቲ ፎከስ ዘይገብረና ዘሎ፣ ከመይ ኢልና ኢና ንተኣማመን፣ ከመይ ኢልና ኢና ፎከስ ንኸውን እንዳበልና ከዓ ክንዛተ ኔክስት ዊክ እውን እንድሕር ጥዒምና ከምዚ ክንወፅእ ኢና ኣብ ዘ ሴም ሰዓት ከምዚ ሕጂ ማለት እዩ። I think ኩልኩም ምሳና ዝፀናሕኩም ብጣዕሚ ነመስግነኩም። I hope ገለ ነገር ክስታይ ጌርና ክንከውን፣ ገለ ሓሳብ ኣመሓላሊፍና ክንከውን፣ ካብ ማንም ንፈልጥ ኮይንና ዘይኮነሲ ከም ዜጋታት ክንላዘብ ክንመሃሃር ንድሕድሕድና ስለ ዘለና ኢልና ኢና ወፂና። ስለዚ ቴንክ ዩ። ኣብ ኔክስት ታይም ብዝተኻለኩም መጠን ተሳተፉ። ደዊልኩም ሓሳብኩም ምግላፅ፣ ሓሳብኩም ምሃብ ብጣዕሚ ፅቡቅ እዩ። እዞም ኦረዲ ድሃብኩም ሓሳብኩም ድዩ ዝሓተትኩም ብጣዕሚ ነመስግነኩም። ብዙሕ ኮመንታት ኣሎ። ሶሪ፣ ምናልባሽ ኣብ ኮመንት ሓቲትኩም ዘይረኣኹኩም እንድሕር ኣለ ኮይነ ኣይትሓዙለይ። ብዙሕ ዲስትራክት ኮይነ፣ እዚ ላይቭ ካብ መጀመርያና እንዲ ብዙሕ ኣይለመድናዮን። ስለዚ ከይረኣኽዎ ድሓለፍኩ ተልዩ ሶሪ፣ ቴክስት ጌርና ክንምልሰልኩም ክንፍትን ኢና። ብዙሕ ቴክስት ርኢ ኣለኹ። ስለዚ ኣኔልና ንሕጂ እዚኣ ክትኣኽለና እያ። ሰላም ቅነ፣ ጥዑም ቅነ ኩላህና። የቐኒልና። ሕጂ እዛ መደብና ኣብዚኣ ክንውዳእ ኢና። ቴንክ ዩ ኣሕዋት ኩልኹም። Thank you. Thank you. Bye. ከይሃስስ ሕብራ መሲለይ ሱራ ሓሉለይ ክብራ። ከይሃስስ ሕብራ ሓሉለይ ክብራ ማይ። ኣሲለይ ሱራ። ብደም ጀጋኑ ዝተተኽለት ዓምቢባ ጎላ ሓዕበለት፣ ብደም ጀጋኑ ዝተተኽለት ዓምቢባ ጎላ ሓዕበለት፣ መርዓት ኣፍሪቃ ተኽብረት ኤሪትራ ናስጋማ ሰረት።